ብዘይትፈልጣ ሰብ ተመሲጥካ ኣብ ሶሻል ሜድያ ብዘምጻእትልካ ነገራት ንስኻ ተመሪሕካ፣ እዚ ኩሉ ነገር ስጉምቲ ወሲድካስ ድሓር ንሰብ ኣኪብካስ ገለ በሉለይ ነዛ ሰብ እዚኣ። ኣነ ብዛዕባ ራንዳ ክውስን ከለኹ ብውልቀ እየ ወሲነ። ክምርዓዋ እየ እዛ ሰብ እዚኣ፣ ኣፍቂረያ እየ፣ ናተይ እያ ኢለ ክምርዓዋ ወሲነ። ጽባሕ ንግሆ ጓሕጊሓትኒ እንዶ ትጥፋእ ራንዳ፣ በዲላትኒ እንዶ ትኸይድ። ኣነ ንኩሉ ሰብሲ እውይ ራንዳ ከምዚ ገይራትኒ፣ ዋእ ኣተኣምኑ ደልዮም፣ ዋሕስ ኩንዋ ደልዮም፣ ፈርሙላ ደልዮም፣ እንታይ ይምልከቶም ብዛዕባ ራንዳ ንሰብ ኣነ እውይ ድብል። ጥራሓ ወፅያ ኢልካ ንኩሉ ሰብ ፀዊዕካ ኣይኮንካን ጥራሓ ተርእዮ። ንዓ ክዳን ሃባ። ንስኻ ግን ነቲ ሕብረተሰብ ከይድካ ካልእ ነገር ትምሃሮ። ማዕፂድ ከመይ ገይረ ሰሪሐ ንዕመር እዋ እዚኣ መኪና ትዓፅድ ኣላትኒ ትዕሽግ በሎ። ንኩሉ ሰብ ካብ ስርሑ ኬድካስ ኣብዚ ትርእዮ ንሓንቲ ሕማቕ ሰብ ዝገበረቶ ወይ ሓደ ሕማቕ ሰብ ዝገበሮ ነገር ኣኪብካስ ራእዩ ዘይትብሎም ንዖም። ኣብዚ ኣለኩም ከምዚ ዝገበረ ዝበደለ ትብል ካብቲ በዳሊ ብርሃን ትፈልየካ ንዓኻ። ንዑ ጥራሕ ዳውንሎድ ገይሮም ዝሸጡ ኣለዉ። ንጎ ንጎ እኮ እዩ ዝዝርጋሕ። ፈልጥዋ ከም ዝኾነ? እዋ፣ እዋ። ንጎ ሰዓት 8 ልክዕ ዝሓደረ እዚ እዩ። ንዕኡ ዝዝርግሑ ኣለዉ ብፍላሽ ገይሮም እናዞሩ። ናብ ኩሉ ዞባታት ዝፍንውዋ ኣለዉ። ሕጂ ምንቃፍ እንታይ እዩ? ኩሉ ሰብ ክነቅፍ ይኽእል እዩ። መን እዩ ክነቅፍ ዘይክእል? ኣብ ሳሎን ኮፍ ኢልካ ክስቶ ከምዚ በዲሉ፣ ክስቶ ከምዚ ጉዲሉ፣ እዚ መምህር ሓንቲ ኢለካ ንእሽተይ ውርፅጥ ዝበለት ኣዘራርባ ተልያትካሲ ክተዋርዶ ትኽእል ንማንም ሰብ። ብኣንጻሩ እቲ ተራ ፍቕራዊ ህይወተይ ምስ በዓልቲ ቤተይ ደላ ሕጂ ናይ ሽዑ ኣፍቃሪተይ ነበረት ራንዳ ደዕለል ነይራ። ተራ ዕላል ከኣ ብኣንጻሩ ዝበዝሐ ሰብ ተዓሲብዎ ወላ ብክፍሊት ብዕዳጋ ኾንካ። ሕጂ መን እዩ ፕሮሞት ገይርዎ ተልከ ግን ኣወል ስዒድ እዩ። ኣወል ስዒድ ኣብቲ ዝለዓለ ናይ ጽልዋ ደረጃ ኣሎ ኣብዚ ሰዓት እዚ። ኣወል ስዒድ ከምዚ ክገብር ከሎ፣ ኣክቲቪስት ኣወል ስዒድ ነዚ ነገር እዚ ክፈጥሮ ከሎ ኣብዚ ሰዓት እዚ ጽቡቕ ተጉሊሕከ እኮ ኣነ እውን ንዑ ክዕቅብ ክብል ነብሰይ ክኣስር እየ። ሕማቕ እዩ ተጉሊሕከ ግን ወፂኡ እንድዩ። እሞ እንታይ ክሕባእ እሞ? ተሓቢኡ መስተ ወልፊ ኣለዎ ተልክሲ ተፈሊጥኒ ሰብ ወደ ድሕሪ ጋንታ ኢለ ክብለኒ ስታንዳ ተሓቂ ካብ ሓሊፉ ዶ እንታይ ክብለኒ ኣብ ጽርግያ ኮይነ ወላ ደይሰትያ ንምንታይ? ሰላም ክቡራት ተኸታተልቲ ኤርትራ ሜድያ ኔትወርክ፣ ከመይ ቀኒኹም? ንሎሚ ምስ ስነ ጥበበኛ ሰዓረ ፍጹም እነካይዶ ጽልዋ መራኸቢ ብዙሃን እነካይዶ መደብ እዩ ክህልወና። ኣብዚ መደብና ምሳና ብኮመንት ኢሂን ምሂን እንዳተባሃልኩም ክትከታተሉ ብኽብሪ ዝዕድመኩም ዘለኹ ብስራት ብርሃነ እየ። ሰናይ ምክትታል። ስነ ጥበበኛ ሰዓረ ፍጹም፣ ዕድመ ኣኽቢርካ ኣብ ስቱድዮና ተራኺብካ ነዚ ዕላል ክትህብ ምዃንካ ብሽመይ ብሽም ተኸታተልቲ ኤርትራ ሜድያ ኔትወርክ የመስግነካ። ኣነ እውን ኣዝየ ደመስግን ከምዚ ጌርኩም ኣኽቢርኩም ኣብዚ መደብ እዚ ንክሳተፍ ንዓይ ዕድመ ብምቕራብኩም ልዕሊ ዝኾነ ደስታ ኣለኒ። ኣይ ሆፕ ከኣ ጽቡቕ ዕላል ክኾነልና። ሕራይ። ሰዓረ ሓወይ ከመይ ኣሎ ሓዳር፣ ሓድሽ ሓዳር፣ ሓድሽ ቆልዓ ኩሉ? እዋ ጽቡቕ። መጸለል። መጸለል። እዋ ብጣዕሚ ጥዑም። ጽቡቕ ኣሎ። ምድላው ሓድሽ ዓመት ገለ ኣብ መወዳእታ ወርሒ ኢና ንርከብ ዘለና። ደሓን እየ ኣነ ብዙሕ ከምኡታት ገለ ደሓን እየ። እዋ፣ ኩሉ ግዜ ናይ ስራሕ መደባት ምስራዕ እምበር። እዋ። ደሓን እየ ኣነ ብዙሕ። መጎሲ ኩሉ ግዜ ሓድሽ እዩ። እወ፣ ማለትሲ ኤቭሪ ደይ ባዕልኻ ከም ዝገበርካዮ ስለ ዝኾነ እቲ መዓልታውስ። ግን ርሑስ ሓድሽ ዓመት ግበረልና። ኣሜን፣ ኣሜን። ታንክ ዩ። ናይ ሎሚ ነዕልለሉ ኣብዚ ኢሂን ምሂን ክንበሃለሉ ኣልዒልና ዘለና ኣርእስቲ ብዛዕባ ጽልዋ መራኸቢ ብዙሃን እዩ። ብመጀመርታ ኣብ መራኸቢ ብዙሃን ዘለካ ኣጠማምታ ከመይ እዩ ከም ሰዓረ? መራኸቢ ብዙሃን ዘለዎ ኣጠማምታ ናተይ ሕጂ ውልቃዊ ርእይቶ እንደ ክበኪ። ኣብ መራኸቢ ብዙሃን ማለት ኣብ ክልተ ከፊለ ይጥምቶ ይርእዮ ኣነ። ማለት ንንቁሕ ሰብን ንዘይንቁሕ ሰብን መሰረት ይጠቕሞን ይጎድኦን ማለት እዩ። ሶ ከም ንቕሓትካ እዩ፣ ከም ናትካ መንፈዓትካ፣ ከም ኣጠቓቕማኻ። ሶ መራኸቢ ብዙሃን ኣዝዩ ኣገዳሲ፣ ቫይታል ዝኾነ ወይ ማራ ኣገዳሲ ዝኾነ ነገር እዩ ኣብ ህይወት ናይ ሓደ ወዲ ሰብ። ብፍላይ ምስዚ ዓለምና በጺሓቶ ዘላ ምዕባለ፣ ነቲ ሃገርና ክትበጽሖ ንደልዮ ዝተፈላለዩ ዓይነት ዓበይቲ ደረጃታት ናይ ምዕባለ ናይ ዝተፈላለዩ ብቴክኖሎጂ በሊ ወላ በዚ ምህዞን ሰንዓታትን ዝግበር ወይ ብሕክምና ይኹን ብኩሉ ነገራት ብሓፈሻ ምስቲ ንደልዮ ኣገዳሲ ባይታ ከም ዘለዎ ኣጸቢቐ ይኣምን እየ። ንምዕባለ ንውልቃዊ ዓቕምኻ እውን ቋንቋታት ክትመሃር ይኹን ሓድሽ ሓበሬታታት መዓልታዊ ዘሎ ክትፈልጥ ኣገዳሲ እዩ። ብኡ መሰረት እንድሕር ብንቕሓት ደለይ ተጠቒምካሉ ከዓ ኣዝዩ ጎዳኢ እዩ፣ ኣዕናዊ። ማለት ዕድመ ወዲ ሰብ ንኽሕጽር እቲ ዝዓበየ ክእለት ዘለዎ ወይ ሓይሊ ዘለዎ ልዕሊ መርዚ ናይ መራኸቢ ብዙሓን እዩ። ኣጠቓቕማኻስ ወሳኒ እዩ። ሕጂ እንድሕር ጽቡቕ ጌርካ ክትሕዞ ደይክኢልካ ናይ ብሓቂ ሕማቕ ዝኾነ ወልፊ ዝገብሩ ዝተፈላለዩ ስራሓታት ኣለዉ። ሎሚ ኸዓ እናረቐቐ ከይዱ እንድዩ ኪኖቲ ሓፈሻዊ እቲ ህዝቢ ዝፈልጦ ነገራት ብውሽጢ ዕሙቕ ዝበለ ንሕማቕ ነገራት ዝጉስጉሰካ ኪኖ ዓይንኻ ዝሪኦ እዝንኻ ዝሰምዖ ነገራት ገይሮም ንምጽላው ሓድሽ ደረጃ ልዕል ዝበለ ደረጃ ስለ ዝበጽሑ እንድሕር ንስኻ ርእስኻ ናብ ከምኡ ነገር ከፊትካዮ ኣእምሮኻ ከዕንወካ ጥራሕ ዘይኮነ ከጥፍኣካ ግድን እዩ። ማለት ምቅልላው ናይ መንነት፣ ባህልኻ ምጥፋእ፣ ቋንቋኻ ምትሕውዋስ፣ ምድብላቕ፣ እንታይነትካ ከተጥፍእ፣ ከም ሰብ ነብሰ ምትሓት ክትፈጥር፣ ኣብ ኩሉ ሻዕ ኣብ ሕውስውስ ዝበለ ዓይነት ሓሳባት ንጹር ዝኾነ ዕላማ ዘይብልካ ሰብ ንኽትከውን ገለ ኣዝዩ ክፉት ባይታ እዩ ዝፈጥረልካ። ነቒሕካ ክትሕዞ ኣለካ ማለት እዩ። ሕራይ ነቒሕና ክንሕዞ ተኾይንና ግን ሓደ እኹል ዝበሃል ሰብ ይመስለኒ ኣብ ናይ ንቕሓት ደረጃ ዝበፅሐ፣ ማለት መራፂ ኮይኑ እቲ ዝደልዮ ነገራት ክመርፅ ዝኽእል። እቲ ፅልውኡ ኣብቶም ከመዛዝኑ ዘይክእሉ ንኣሽቱ፣ ብፍላይ ብዕድመ ትሕት ዝበለ፣ ኩሉ ሰብ ከዓ ናይ ንቕሓት ዓቕሙ ዓብዪ ኣይኮነን እሞ ኣብዚ ኸ ከመይ ይፅልው ብፍላይ ከም ሕብረተሰብ? ሕጂ ኣብዚኣ ዝሓተትክኒ ሕቶ ሓንቲ ነገር ንዓይ ትረኣየኒ ርእይቶ ክህበኪ ወይ ንእሽተይ መረምታ ክገብረላ ምደለኹ። ምስ ዕድመ ንቕሓት ኣይተኣሳስርን እዩ ንዓይ ከም ሰዓረ። ብስለት ካሊእ እዩ። እወ። ትርዲእክኒ? ሕጂ ንቕሓት ብዕድመ ኸ ኣብ ከመይ ክውስነልካ መሲልካ? ንኣብነት ኣብ ተውዒ ዕድመ ዘለካ ካብ 13 ንላዕሊ፣ ሕጂ ኣብ ሰዓት እዚ ሞባይል ዘይብሉ ቆልዓ የብልናን። ሞባይል ዘይብሉ ተጠቃሚ ሞባይል ሲ ኣብ ኩሉ እዩ ደሎ። ሕጂ እቲ ናቶም ደረጃ ንቕሓት ሰሌክቲቭ ኮይኖም ወይ መሪፆም እዚ እዩ ዘድልየና ኣብዚ ከምዚ ሰዓታት ኣብዚ ገለ ክብሉ ኣይክእሉን እዮም። እወ፣ ሕጂ ኣብ ክልተ ነገር ከፊልካ እንዲኻ ትሪኦ፣ ማለት ዕድመ ምስ ንቕሓት ምትእስሳር ኣሎ። ግድን ዓቢ ሰብ ንቑሕ እዩ ወይ ዕድመ ዝበሰለ ክንብል ዘይኮንና፣ ብስለት ካልእ ነገር እዩ። ማለት ንኣሽቱ ከለና ብዕድመ ኣብ ሃይ ስኩል ተምሃሮ ኣብዚ ካልኣይ ደረጃ ከለና እውን ምስ ናትና ደረጃ ዕድመ ዘይከይድ ንቕሓት ዝነበሮም ተምሃሮ መማህርትና ነይሮም እዮም። ንስኻ ዝኾነ ነገር ትገብሮስ ልዒሎም ርእይዎ እሶም ሃሳዩ እዩ፣ ከምዚ እንድዩ ኣይጠቅምን እዩ ዝብሉኻ ኣለዉ። ሕጂ ብሓፈሻ ዓበይቲ ኮይኖም እውን ኣዲክሽን ናይዚ ንኣብነት ፖርኖግራፊክ ቪድዮ ገለ ገይሮም ፀገማት ናይ ኣዲክሽን ብዛዕባኡ ገይሮም ኣብ ሜድያ መፂኦም ዝዛረቡ ሰባት እውን ሰሚዕኻ። ኣበይ ኣሎ ደኣ እቲ ንቕሓት ጉድለት ኣሽሙ ደየብሎ ትብል ኢኻ። ሕጂ ብሓፈሻ ኩሉ ሰብ ካብቲ ዝነኣሰ ስጋዕ ዝዓበየ መረዳእታ ክህልዎ ኣለዎ። ማለት እቲ ሓሊፍዎ ዘሎ፣ ጎዲልዎ ዘሎ፣ ብሕጂ ክበፅሖ ዘሎ ፍልጠት ብዛዕባኡ መረዳእታ ተሂብካዮ፣ ብዛዕባ እቲ ንሱ ንነብሱን ንሰባት ክጥቀመሉ ዝኽእል ዕድል እንድሕር ኣረዲእካዮ፣ ንነፍሲ ወከፍ ደቂቕ ናይ ህይወቱ ብኸመይ ይጥቀመላ ብምሕሳብ ነቲ ሶሻል ሜድያ ነቒሑ ክጥቀመሉ ይኽእል እዩ። እንተደይኮይኑ ግን ሕጂ ብፍላይ ንሓደ ተኸልኪሉ ዝፀንሐ ሕብረተሰብ ከምዚ ንሕና ኣብ ሃገርና ኣሽሙ እቲ ናይ ማስ ማለት እዚ ናይ መራኸቢ ብዙሓን ዕድላት ቁሩብ ፅብብ ዝበለ ብምዃኑ ናቱ ፅቡቕ ነገራት ኣለዎ፣ ናቱ ሕማቕ እውን ህልዎ። ሕጂ ኣትየ ውሽጢ ወይ ዕሙቕ ኣቢልና ክንሪኦ ተፈቲና ግን ፍንው ክብል ከሎ ሓደ ሕብረተሰብ ናብ ከምዚ ዓይነት ነገር ኩሉ ዳታ ከይመዘንካ ክትቦ ከለካ ብጣዕሚ ፀገማት የምፅእ። ሕጂ ብሓፈሻ እዚ ማሕበራዊ መራኸቢ ብዙሃን ዝበሃል ነገር ወይ ሶሻል ሜድያ፣ እዚ ማሕበራዊ ሜድያ ንብሎ ዘለና፣ ኣነ ከም ሰዓረ ማለት እዩ፣ ኣብ ክንዲ ኣንቂሕካ ነቲ ሰብ እሞ ብንቕሓቱ ገይሩ ክምክቶ ክተብሎ ምፍታን፣ ከምዚ ናይ በዓል ቻይና እውን መገድታት ይከኣል እዩ። ማለት ሊሚትድ ዝኾነ ሪሶርስስ ትገብሮ፣ እቲ ዘየድሊ ነገራት ካብቲ ሕብረተሰብካ ተኣልዩ፣ ምስ ባህልኻ፣ መንነትካ ዘይከይድ ነገራት እንድሕር ኮይኑ ጠቕሊልካ ባን ትገብሮ ማለት እዩ፣ ወይ ተኸልክሎ ነቲ ዌብሳይት ስሞ። ኦፍ ኮርስ ሓደ ክልተ ሰባት ሃክ ገይሮም ብዳርክ ዌብሳይት ካልእ ተጠውዮም ካልእ ሚንስ እዚ VPN ተጠቒሞም ገለመታት ገለ ክኣትውዎ ይኽእሉ እዮም። ግን ክንድኡ ዋጋ ከፊሉ ክበፅሖ ዝደሊ እንተኮይኑ ነቲ ክፉእ ነገር ጠጠው ክተብሎ ኣይትኽእልን ሓሳቡ። ወላ ዘንቃሕካ ንቃሕ፣ ምክንያቱ ነቲ ንቕሓትሲ ክንዲ እንታይ ደረጃ ሓሊፍዎ ከሎ እዩ ዝኸይድ ዘሎ ናብኡ ትብል። ነቲ ዘይነቕሐ ሰብ ግን ምእላይ እዩ ፅቡቕ። ማለትሲ ብረት ሰብ መቕተሊ ምዃኑ እናፈለጥካ እንድሕር ኣብ ኣፍ ደገ ገዝኡ ንኹሉ ሰብ ትገድፈሉ ኮንካ እሞ ኣይትቆፃፀሮ እንተኾንካ እቲ ደሎ ብረት ሰብ ክቃተል እሞ እንታይ ኢኻ ሽዑ ትብሎ? ነቒሑ ክገድፎ ኣይትፅበዮን ኢኻ። ግድን ኣብ ዝኾነ ኩነታት ክልወጥ እዩ እቲ ስምዒታት ከምፅኦ ዝኽእል ነገር ኣሎ። ሶ ንኹሉ ሰብ ብንቕሓት ክምክቶ ኢልካ ክትኣምን ኣይትኽእልን ኢኻ። ግን ብሓፈሻ ሓያል እቲ ሃገራዊ መንነትን እቲ ኣብ ሃይማኖት ዘለና ርድኢትና፣ ኣብቲ ናይ ሃይማኖት ናይ ሃገርና ዘሎ ርድኢትና እንድሕር ኣዕቢናዮ ግን ብኡ መሰረት ቀፃሊ ንዓና እሱ እናኳሕኮሐ ከነቓንቐናን ከበራብረናን ይኽእል እዩ ማለት እዩ። ጉድኣቱ ተይልካ ግን ኣይውለፍን እየ ዘለኹ እዩ ዝብል። ከምዚ ዝኾነ ዓይነት ወልፊ እኮ ክውለፍ እየ ኢሉ ይውለፍ እዩ ሰብ። ቀስ እናበለ እዩ ዝውልፎ። ኣይርድኦን እዩ። ከይርድኣካ እዩ ሒዝካ ዝኣቱ ናብቲ ናይ ወልፊ መገዲ ማለት እዩ። እዚ እውን ከምኡ እዩ። ጌም ምፅዋት ንኣብነት ሓደ ካብዚ ኦንላይን ሶሻል ሚድያ ኣቲኻ ኣብ ኦንላይን ዝፅወት ጌማት ኣሎ። እዚ ሕጂ ኣብ ዓለም ሙሉእ ካብቲ ቀንዲ ንመንእሰያት ኣሸጋሪ ኮይኑ ዘሎ ነገር ተልክሲ ጌም እዩ። ንምንታይ ትልካ ወላፊ ንመዓልቲ 5 ሰዓት፣ ፍርቂ ሰዓት ዝፃወቱ ነይሮም፣ ካብ ሰዓት ናብ ሰዓትን ፈረቓን 2 ሰዓት እናበሉ ስጋዕ 6 7 ሰዓት ተፃዊቶም ዘይኣኽሎም እውን ኣለዉ ሰባት። ካብኡ ትፈልዮም ከለኻ ነዚ ሪያሊቲ ወይ ነዚ ክውንነት ናይዚ ዘለናዮ ዓለም ምቕባል ስእኑ ማለት እዩ። ሕጂ ከምኡ ፊልምታት ዝውለፉ፣ ሙዚቃ ከይሰምዑ ክሰርሑ ዘይክእሉ ሰባት ኣለዉ። ኤርፎን ካብዚኣ እዝኖም ዘይፈልዩ፣ እዚኣ ወይ ኤርባድ ኣብዚኣ ምስ ወተፉ ዘይፍለዩ ሰባት ትርኢ ኢኺ። እንታይ እቲ ኣጋጣሚ ተሓቲትካዮም እውን ኣነ ሙዚቃ ሲ በቃ ብዘይብኡ ወላ መፅናዕቲ ናይ ትምህርቲ ክገብር ይኹን ወላ ዝኾነ ከብል ክፈልይ ኣይክእልን ካብ ነብሱ። ኣዲክሽን እዩ፣ ወልፊ እዩ። እንታይ ይገብረካ ኣሎ ተልኪ ካብቲ ደሎ ክውንነት እዩ ደውፀካ ደሎ ንዓኻ ካልእ መረዳእታ ክትሕዝ የኽእለካ እሞ እሱ እንታይ ኢኻ ትኸውን ምስ ግዜ እናነውሐ ከይድ ከሎ ግርጭትካ ምስቲ ሕብረተሰብ ደቆመልካ ነገራት ወይ ደሃነፆ ነገር ክጋረጮ ጀምር። ምክንያቱ ንኩሉና ክጥዕመና እምበር ንውልቀይ ክጥዕመኒ ይመፀን ናይ ሕብረተሰብና ንረዳእ እዚኣ ፅብቕቲ እያ። ምክንያቱ ንዓይ ድጥዕመኒ ንዓኻ ከይጥዕመክ ክኽእል እዩ። ንዕኡ ድጥዕሞ ነዚ ድጥዕሞ ነቲ ድጥዕሞ ንኩሉና ክብድል ትኽእል ክኸውን ይኽእል እዩ ነንውልቅኻ ረቢሑ። ንኩሉኻ ግን እንታይ ይጥዕመካ? ምክብባር። ሕብረተሰብ እንታይ እኮ ሕጂ ነዚኦም ነገራት እዚኣቶም ከዓ ቀፃሊ ክትፈልጦም ኣለካ ማለት እዩ። ሕጂ ኣብዚ ምስ ተበገሰ እቲ ንቕሓት ምስ ፍርሒ ተወሲኽዎ ፍርሒ ማለት ሕብረተሰብ ከይንዕቐካ ከይክዕበካ ሃይማኖትካ ከይውግዘካ ወይ ሓጢኣት ኮይንካ ኢሉ ጌርካ ኢሉ ታሽሙ ከየብለካ ከይቀፅዓካ ብሕጊ ተታሒዝካ እውን ዝኾነ ታሽሙ ክውሰደልካ ስጉምቲ ክውሰድ ስለ ዝኾነ ፍርሕን ንቕሓትን ደሚርካ ወይ እቲ መረዳእታ ደሚርካ ነዚ ኩሉ ነገራት ሒዝካ ክትምክቶ ትኽእል። እዚ ሕጂ ነቲ ኣዝዩ ንቕሓቱ ታሕቲ ኮይኑ እሞ ክርዳእ ኣይከኣለን ኣሎ ትብሎ ሰብ ማለት እዩ። ንቑሕ ግን ንቑሕ እዩ ኦረዲ። ሂብካዮ እውን ከፊትካሉ ነቲ ሕማቕ ነገር ክኸፍቶ ኣይደልን። ኣብኡ ገፁ ክኸይድ ኣይደልን እዩ። ምክንያቱ ኤቭሪዴይ ናበይ ክሕልፎ እዩ እቲ ግዜኡ ነፂርካ ትርዳእ ሰብ ኢኻ። ማለት 24 ሰዓት ኣብ ኢንተርነት ዝውዕሉ ሰባት እኮ ንፈልጥ ኢና። ዘይፍለዩ ግን ናት ኢቨን ዋንስ ወላ ኢንስታግራም ገለ የብለይን ይብለካ። ዋላ እቲ መዕለሊ ግደፍዮ እቲ ሕማቕ ናይ ጌም ናይ ዝተፈላለየ ቪድዮታት ዘምፅእ ገለመታት ገለ ንግደፎ እሞ ዋላ እቲ ሶሻል ሚድያ መዕለሊ ፌስቡክ ዋትሳፕ ገለመታት እዚ ተኣሽሙስ የብለይን ይብለካ። እንታይ ደኣ ትብሎስ ቀፃልስ ብናይ ትምህርቲ ዌብሳይታት ከፊቱ ክመሃር ፅናሕካ መፅሓፍቲ የምፅኡልካ ገለመታት ከምዚ ደልየ ተልካዮም ብፍላይ ሕጂ መፅሓፍ ደልየ ቱቶርያል ቪድዮ ደልየ ከተምፃለይ ተልካዮም የተባብዑኻ ተሓጒሶም ከይዶም የምፅኡልካ። ሕጂ እዚኦም ሰባት ክትርኢ ከለኻ ይርዳእካ ማለት እዩ። ማለት ኢንተርነት ምኽፋት ኣይኮነን እቲ ወይ ምኽልካል ወይ ምኽፋት ኣይኮነን ዝፈጥሮ ነገር ክልቲኡ እዩ። ድምር ናይ ኩሉ ነገራት እዩ። ብገለ ክፋሉ ትኽልክሎ ጠቕሊልካ ደየድልየካ ነገር ክህልወካ ኣለዎ ሙሉእ ሙሉእ ዝዕፆ። ኣብ ገለ ክፋል ነቲ ሕብረተሰብ ተንቅሖ ነገር ክህልወካ ኣለዎ። ገለ ክፋል ዝሰርሖ ነገር ክህልዎ ኣለዎ። ከም ዘበርካ ትኽእል። ሕጂ ነቲ ንእሽተይ ደሎ ብዕድመ ትብል ሕቶ ኣብታ መወዳእታ ክፋል ናይታ ሕቶ ዝነበረት ነቲ ብዕድመ ንኡስ ዝኾነ ዜጋ ብኸመይ ከነረድኦ ንኽእል እንተልና መጀመርታ ነገራት ብዛዕባ ቴክኖሎጂ ወይ ዕብየት ናይ ዓለም ኣበይ በፂሑ ኣሎ እኹል መረዳእታ ክህልዎ ኣሎ። ምክንያቱ መንእሰይ ኩሉ ሻዕ ናይ ለውጢ ሓይሊ እዩ። ናይ ለውጢ ሓይሊ ስጋዕ ዝኾነ ከዓ ንለውጢ ዘገድስዎ ነገራት ተርእዩ ሓደ ሰብሲ ኣብዚኣ ጌም ክትፃወት 6 ሰዓት ክትገብር ትኽእል ኢኻ። ኣብቲኣ ጠጠው ኢልካ ግን ኣብ ውሽጢ 6 ሰዓት ከመይ ጌርካ ናትካ መኪና ክተጥሪ ወይ ክትሰርሕ ከም ትኽእል ክትመሃር ትኽእል ኢኻ። ዘይኮነስ እታ ገብሪ እዚኣ ጌም ክኣቱ ዝኾነ ሰብ ኣነ ሹር ከም 100% ኣብቲ ይኸይድ ብፍላይ ኤርትራውያን ክምሕልሉ ዝኽእል ነጥቢ ማለት እዩ። ኣብቲኣ ከይድና ኢና ክንጥቀም ክንደሊ ምክንያቱ ዝኾነ ጥሪ ኢና ክንደሊ ክህልወኒ እየ ክደሊ። ስለዚ ወላ ንሓደ ንእሽተይሲ ዝኾነ ሃይስኩል ተምሃራይ መኪና ከመይ ጌርካ ከም ትሰርሓ ከም ተዕርያ ወይ ኮምፒውተር ከመይ ጌርካ ኣዕሪኻ ከም ተብላ ተተበላሻ ወይ ከመይ ጌርካ ከም ትሰርሓ ዝኾነ ዓይነት ኣይሲታት ገለ ብኸመይ ዴቨሎፕ ክኸውን ካበይ ናበይ ስቴጅ ዝሰግር እንታይ ኢኻ ትገብር ዘለኻ ክትመሃር ዶ ሕሸካ በዚኣ ዕድል ኣላ በዚኣ ኻ ሄድካ ጌም ክትፃወት ሙሉእ መዓልቲ ክትኩብልል ኢኻ ስኢልካ ብዘየድልየካ ነገራት ክትውዕል ኢኻ ዘይኮነ 95% 90% maybe 99% ከማን ናበይ ክመርፅ ተልካ ናብታ ትጠቕሞ ነገር እዩ ድኸይድ። ሕጂ ኣብቲ ኢንተርነት እቱ ምሰልካ ድጠቕመካ እንታይ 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 ነገር ኣሎ እንድሕር ኣረዲእካዮ ነቲ ሰብ ናብኦም እዩ ድኸይድ ቀዲሙ ማለት እዩ። ኣብዚ ሕጂ ሓያል ስራሕ ክህልወካ ኣለዎ። ብኢንተርነት ብዛዕባ ኣብ ኢንተርነት ዘሎ ነገራት ኣፍልጦኦም ድሩት ስለ ዝኾነ እዮም መብዛሕትኦም ሰባት ኣብቲ ዘድልዮም ነገራት እውን ዝኸዱ። ቀዲሙ እሱ ጥራሕ መስሎም ኣብ ኢንተርነት ዘሎ ምክንያቱ ንዕኡ ከም ተኸልከሉ እዮም ዝፈልጡ። ተኸልኪልና ኢንተርነት ወይ ኢንተርነት የብለይን ኣነ ኣክሰስ ናይ ኢንተርነት ኣይረክብን ኣለኹ። ይሓልፈኒ ኣሎ። እንታይ ይሓልፈካ ኣሎ? ፊልምታት ከምዚታት ገለ ጌማት ገለ ሙዚቃታት ቪድዮ ክሊፓት ጥራሕ ይብለካ። ቪድዮ መምሃሪ እኮ ናይ ብዙሕ ነገር ኣሎ። ናይ ከምዚ ኣሎ፣ ናይ እዚ ኣሎ፣ ናይ እዚ ኣሎ። ብዙሕ ነገር ትዕልል ኢኻ። ወረቐት ዘሎ እዚ ባኮታት ቁርፅራፅ ኣብ ገዛ ኮንካ ከመይ ጌርካ ጥሒንካ ከም ሓድሽ ናብ ሓድሽ ጥራዝ ወይ ሓድሽ ባኮታት ሰሪሕካ መዐሸጊ ኮይኑ ቁጠባ ከመይ ጌርካ ተማዕብለሉ ዘኽእለካ ቪድዮ ኣብ ዩቲዩብ ኣሎ። ነዚኣ ካብ ክርኢ ግን ነቲኣ ድሪ መንጠር ሰው እዚኣ ከም ዘላ ስለ ዘይፈለጠ እዩ። መምሃሪ ኣሎ ኢልካ እንድሕር ኣሪእካ ኣይወፅን እዩ ከማን ካብኡ። ብፍላይ እቲ ንሕና ሕጂ እንታይ ብቐጥታ ኣይኮነን እቲ ኢንተርነት ማስ እቲ ናይ ኢንተርነት ኣክሰስ ከምቲ ዝበልካዮ ቁርብ ዝተደረተ ስለ ዝኾነ ከምቲ ዝድለ ኣትዩ ናብኡ ግዜኡ ከጥፍእ ገለ ዝኽእል መንእሰይ ወላ ሕብረተሰብ እውን የብልናን። ግን እንታይ እዩ እቲ ዝበዝሐ ናትና እቲ ኣብኡ ዝስራሕ ብኸመይ ኣገባብ ኢና ንሪኦ ተኢልና በዘን ኣብዚ ዘለዋ ናይ ኣከፋፈልቲ ናይ ዝተፈላለየ ተንቀሳቐሲ ስእልታት ኣብኡ ኢና ንሪኦ። ሕጂ ኣብኡ ከዓ እቲ ዝበዝሐ ድውሰድ፣ እቲ ድመፅእ ዋላ ብፍላይ እዚ ኣብ በዓል ቲክቶካት ገለ ንሪኦ ሲ እቲ ቫይራል ዝኸደ እዩ ተባሂሉ እዩ ኣብዚ ዳውንሎድ ኮይኑ ዝመፅእ ናብዚ ዓዲ ዝኣቱ ማለት እዩ። ኣብኡ ትሪኦ ከዓ እቲ ዝበዝሐ ግዜ ቫይራል ዝኸይድ ወይ ከዓ እቲ ኣዝዩ ብፅቡቅ ቪውስ ድረክብ ተኢልናዮ ከዓ እቲ ዝጠቅም ወይ ከዓ እቲ ኣዝዩ ኣገዳሲ ነገር ኣይኮነን መብዛሕትኡ ግዜ። ንኩሉ ኣይኮንኩን ዝብሎ፣ ግን እቲ ዝበዝሐ ግዜ ከም ንሪኦ ሲ ናይ ሳዕስዒት ቲክቶክ ሲ ሓንሳብ ሓንሳብ በጀካ ሳዕስዒት፣ ላግፂ፣ ዕላል ገለስ ኪንኡ ካልእ ቪድዮታት ዘሎ ክሳብ ደይመስለና እዩ ከምኡ ዳውንሎድ ተገይሩ ናብዚ ዝኣቱ ማለት እዩ። ወይ ኣብዚ ኣብ መከፋፈሊ ትሪኦ ንስኻ ይርእይዎ ብዙሓት ገለ ማለት እዩ። ሕጂ ኣብዚ እንታይ ይርኢ ኣነ፣ ንሕና ከም ሕብረተሰብ ኣዕለልቲ ኢና፣ ዕላል ዛንታ ገለ ንፈቱ ኢና። እቲ ሕብረተሰብና ከዓ ብፍላይ እቲ ናይ ሶሻል ሚድያ ተጠቃሚ ከም ፕላትፎርም ኣብ ገዝኡ ወይ ኣብ ኢዱ እዩ ዘሎ። ሕጂ ከም ሓደ ንኣብነት ፊልም ክሰርሕ ከለካ እኮ እዚኣ ዝሰርሓ ዘለኹ ሙቪ፣ እዛ ዝሰርሓ ዘለኹ ፊልም ንሕብረተሰብ ከምዝን ከምዝን መልእኽቲ ከሕልፈላ ኢልካ ስለ ትሰርሕ ብውሕዱ ገለ ዕቃበታት ትገብር ኢኻ፣ ዋላ ኣብቲ ሶሻል ሚድያ እንዳፀዓንካዮ። ንኣብነት ናይ በዓል ቲክቶክ ወይ ናይ ፌስቡክ ገፃትካ ግን ናይ ውልቂ ሕሳብ እዩ። ናይ ውልቂ ሕሳብ ክሳብ ዝኾነ ከዓ እቲ ንዓይ ድመስለኒ ሓሳባት እዩ ዘካፍል። ሕጂ እቲ ኣብኡ ድበሃል ዕላላት፣ ኣብኡ ድመፅእ ነገራት ግን ከመይ ትግምግሞ ንስኻ? ብፍላይ እቲ ናብዚ ዓዲ ድኣቱ ንሪኦ ዋላ ክንዕለል እውን ንሰምዕ ኢና። ኣነ ኣክቹዋሊ ብጣዕሚ ሕማቕ ኣጠማምታ ኣለኒ ኣብዚ ነገር እዚ። ቀፃሊ እውን ብዙሕ ግዜ ኣብ ዝተፈላለዩ ኣጋጣሚታት፣ ማለት ኣብ ሚድያ ናብ ህዝቢ ዝዝርጋሕ ኣጋጣሚ ረኸብና ንዕኡ ኣልዒሉ ንዛረበሉ ዕድል ድበና። ኣብ ኣኼባታት፣ ዝተፈላለዩ ኣኼባታት ግን ንጠቕሶ እየ። ኣነ ከም ሰዓረ ብዙሕ ግዜ ዝዛረበሉ እየ። የማርር እየ ከማን። ኢንፋክት ካብቶም ኡይ እናበሉ ደማርሩ ዓፅዓፅ ዝብሉ ብዛዕባ እዚ ነገር እዚ ልዕሊ ቅድሚ ዝኾነ ነገር እምባ። ሕናሲ ቲክቶክ ኣብዚ ቤት ሙዚቃታት ኣነ ቲክቶክ ኣሜዚንግ ቪድዮ ገለ ከምኡታት ዝበሃል ነገራት ትርኢ ኢኻ። ከይድካ ትመልኦ ከለካ ትስንብድ ኢኻ። ብጣዕሚ ደሕፍር ነገር እዩ፣ ደሕዝን ነገር እዩ። 90 ሚእታዊት ናይቲ ዝመፅእ ጓሓፍ ጋርቤጅ እዩ። ናይ ብሓቂ ግዜኻ ወዲኡ ርእስኻ በኪሉ ሕማቕ ስምዒት ኣብ ውሽጥኻ፣ ሕማቕ መረዳእታ ብዛዕባ ነብስኻ፣ ነብሰ ምትሓት ኣሕዲርካ ከም ትኸይድ ዝገብረካ ነገር እዩ። The moment ኣውቶማቲክ ኣብ ንዑ ምስ ረኣኻዮ ብድሕሪኡ ክትሰርሕ ከማን ኣይትደልን ኢኻ። እንትርፎ ስኢልካ ጥቕሚ ዘይብሉ ነገር ተደርቢኻ ወይ ኮፍ ኢልካ ክትውዕል። ሕጂ ከም ሰዓረ እወ ሃሳዪ ነገር ከም ዝኾነ ርዳእኒ፣ ኣዝዩ በዳሊ ነገር ከማን። ሕጂ ንዑ ግን መን እዩ ክቆፃፀሮ ዝኽእል? ሕጂ ምኽልካል ከም ፍታሕ እዩ ኣይርእዮን እየ ኣነ ከም ሰዓረ። ድሕር ክኽልከል ቲክቶክ ኣብ ኤርትራ የብሉ፣ ማለት ኣብዚ ቤት ሙዚቃታት ዘሎስ ቲክቶክ ይከልከል? ዋ፣ ከመይ እዩ እሞ? ፌር ዘይኮነ? ተተኸልኪሉ ሰብ ከዓ ናብ ስቶር ከልኡ ይገ ኢንፎርሜሽን ክትክልክሎ ኣይትኽእልን ኢኻ። ኢንፎርሜሽን ትኽልክልካ ንሰብ ናብኡ እዩ ዝኸይድ ሞር። ደሞር ትኽልክሎ ትፍትን ደሞር ናብኡ ዝኸይድ። ሕጂ ንስኻ ግን ካልእ ኣማራፂ ክትቦ ኣለካ። ስለምንታይ ሕጂ ኣሜዚንግ ቪድዮ ዝበሃል ኣሎ ኣብዚ ቤት ሙዚቃታት ዝምላእ። ዋ፣ ብሓዘን ኢኻ እንታይ ይኸውን ኣሎ እቲ ሰብ ነዚ ነገራት ኣብ ናይ ውልቁ ሕሳብ ወላ ዓለም ሙሉእ ድርዮ ነገር እኮ እዩ። ንሕና ኣብ ኤርትራ ዘሎ ጥራሕ ኣይኮነን እኮ ደገድሰኒ። ኣነ ከም ሰዓረ ኣብ ደገ ዘሎ ኤርትራ እውን ኣብዚ ዘሎ ኤርትራ ከም ማዕረ እዩ ደገድሰካ። ወላ ትኡ ዘሎ ሰብ ስለምንታይ ከምዚ ስራሕ እንዳፈነው የባላሽዎ ኣለዉ። ኣካል ሕብረተሰብና እኮ እዩ። ኣብዚ ነይሩ ከይዱ፣ ከይዱ ዝነበረ ክምለስ እዩ፣ ደሎ ክኸይድ እዩ። ቀፃሊ ከምኡ እዩ። እቲ ህዝብታት ናይ ኩሉ ታሪክ ከምኡ እዩ። ይግዕዝ፣ ይመፅእ፣ ይግዕዝ፣ ይመፅእ። ቀፃሊ ከምኡ እዩ። ምሳኻ ዝነበረ ሰብ ይኸይድ፣ ኣብኡ ዝፀንሐ ሰብ ይምለስ። ምሳኻ ነይሩ ከይዱ ዝነበረ ይምለሰካ። ሰብ ዝፀንሐ መይሱ ከይድ፣ ከምኡ እናልካ ኢኻ ትነብር እቲ ህይወት። ግን ንምንታይ ከ ከምኡ ዝስራሕ ብዓብዩ? ንቕሓት ድዩ ጉድለት? መን እዩ እቲ ነዚ ነገር እዚ መን እዩ ክምክቶ ዘለዎ ተልና፣ መጀመርታ ከም ሓደ ቼምበር ወይ ሓደ ዲፓርትመንት ክተሓዝ ኣለዎ ነዚ ዝከታተል። ንመን እንታይ እዩ፣ መን እዩ ዝምልከት ገለ? ሕጂ ብዙሕ ዲቴል ኣትየ ክዛረበሉ ይክእልኒ ኣነ። ግን ዋላ እንታይ ይብል መሲልካ ብዝሓ፣ ሕራይ እቲ ዝሰርሖ ዘሎ ሰብ ብድሕሪኡ እንታይ ኣጋጢሞ ይንፈልጥን ኢና። እሱ ደኣ ሰብ ነናቱ ነገር ኣለዎ እኮ። ሕጂ እቲ ዘገርመካ ነገር ኣብ ሓንቲ ኣይትኸውን እያ ንብላ ዘለና ቪድዮ ብውሕዱ ሓደ 5,000 ላይክ ተኸታተልቲ ኣለዎ። እዎ፣ ትሬንድ ኢኻ። ሕጂ ራይ፣ እቲ ዝሰርሕ ዘሎ ወይ እቲ ከምኡ ኢሉ ዝዛረብ ዘሎ ብውሽጡ ጭንቀት ድዩ ዘለዎ፣ ወይስ ሓንሳብ ምስ ኣተወ ድዩ መውፅኢ ስኢንሉ፣ ዝተፈላለየ ምኽንያት ክህልዎ ይኽእል እዩ። ብድሕሪት ክንፈልጦ ይንኽእል ኢና። ግን እቲ ዝከታተል ዘሎስ ካብ ኩሉ ኣነ ኣብዚኣ ናትካ ርእይቶ ዝደልያ እንታይ ኣሎ መሲልካ? ትሪኦ እንድሕር ኮንካስ፣ እዚስ ጌጋ እዩ ንክብለካስ፣ እቲ ብቲክቶክ ዝተሰርሐስ ኣብ ዩቲዩብ 30 ሪኣክተርስ የምፅኦ፣ ብውሕዱ 30 የምፅኦ። ጌጋ ንክብል እዩ። ሕጂ ፕሮሞት እዩ ዝኸውን ዘሎ። ነቲ ብቲክቶክ ደረኣየ ሰብ ዩቲዩብ ኣምፂኦም ሲ ኣብ ቲክቶክ ከምዚ ተፈፂሙ ኣሎ እዮም ድብሃሉ። ግን ንረኣዮ እስከ ኣብ ቻይና ሞ ንረአ። ኣብ ቻይና ዘሎ ቲክቶክ ቪድዮ ዝዝርጋሕ ብወገን ቻይና ዝወፅእ ከምዚ ናትና ይዝርጋሕ ድዩ? ኣይዝርጋሕ። መምሃሪ ነገራት እዮም። ንሶም ኣይፈልጥዎን እዮም ከምዚ። ኢንፋክት ክሪኦ ከለዉ ስንብዱ ይኾኑ። እንታይ እዮም ዝገብሩሉ? ንምንታይ ንጥቀመሉና ክሪኡና ከለዉ ስንብዱ ይኾኑ። እዎ፣ ናይ ብሓቂ የሰንብደካ እዩ። እንድሕር ከምኡ ኮይኑ ስለምንታይ እሶም ዘይገብርዎ ዘለዉ? እሶም እዮም ደኣ መሃዝቱ፣ ምሽ ቻይና እዮም ኣምፂኦሞ ቲክቶክ። ቻይና እንድሕር ኣምፅዎ ኮይኑ ሲ ንምንታይ እዮም ንሶም ንኸምኡ ዘይጥቀምሉ ዘለዉ? ፊልተር ገይሮም ነቲ ፅቡቅ ነገር እዮም ዝጥቀምሉ ዘለዉ። ሶ ንሕና ፊልተር ንገብረሉ መገዲ ክንፈጥር ኣለና እምበር ንኸይስራሕ ክንክልክሎ ይንኽእል ኢና። ኢትስ ኢምፖሲብል። ኣይከኣልን እዩ። ክውንነት የብሉ። ዋላ ክገብሮ እየ ተይሉ ሓደ ሰብ ኣነ ክኽልክሎ እየ፣ ጠጠው ከብሎ እየ፣ ከምዚ ከብሎ እየ ተይሉ፣ ኣይመፅእን እዩ። ግን እንታይ ኢኻ ክትገብር ዘለካ? ብዙሕ ነጥብታት እንድዩ እዚ ከምዚ ውልቃዊ ርእይቶ እዩ፣ ብዙሕ ጌጋታት ዘለዎ ርእይቶ ክኸውን ይኽእል። ብዙሕ እውን ዝጠቅም ነገር ክህልዎ ይኽእል እኮ። ብደረጃ ንቕሓት እየ ዝዛረብ ዘለኹ ማለት እዩ። Which is ናተይ ዓቕሚ እየ ዝብል። እቲ ቲክቶክ ኣነ ንባዕለይ ቲክቶክ እኮ ቪድዮ ገዚአ የምፅአ፣ ግን እዚ ንሪኦ ናይ ሳዕስዒት ስኢልካ ተኣሽሙ ደብል ገለ ኣይኮነን። ኣሎ ንክንደይ ናይ ትምህርቲ ነገራት ዝዝርጋሕ፣ ላይፍ ሃክስ፣ ኣብ ሂወትካ ዘድልዩካ መዓልታዊ ነገራት ብምንታይ ትዕሪ ገለምታት ዝዝርግሑ ኣለዉ። ሓደ ግዜ እውን ኣምፁ ነይሮም ናይ ብላክ ሂስትሪ ደምፁ ቲክቶክ ቪድዮ እውን ኣለዉ። ይከታተል ከምኡ ንሪአ ኣብ ኣፍሪቃ ነበረ መንነታት፣ ናይ ቀደም ነበረ ጥንታዊ ሃይማኖት፣ ናይ ቀደም ነበረ ጥንታዊ ሕብረተሰብ እንታይ ይመስል ነይሩ፣ ክብርታቱ ገለመታት ብኡ ገይሮም ሕፅር ኣቢሎም ይገልፁ። ብዓብኡ እውን ናይ በዓል ዶክተር ሴቢ መድሃኒት ዝሸጡ እውን ሪአ ነይረ። ምክንያቱ እዚ ፕላትፎርም ናይ ቲክቶክ ዝበሃል ነገር ጥቕሙ ዓብዪ እንድሕር ተጠቒምካሉ። ምክንያቱ ሓደ በቶም ምዕራብ ደለዉ ፍሉያት ሰብ ረብሓ ዝቆፃፀርዎ ሜድያ ኣይኮነን። ሕጂ እሳቶም ቀፃሊ ንዖም ዝወቅዕ፣ ንቢዝነሶም ዝትንክፍ፣ ነቲ ናቶም ውልቃዊ ረብሓታት ዝትንክፍ፣ ንዓለም ግን ከረብሕ ዝኽእል ወይ ነዚ ብዙሕ ሰብ ከንቅሕ ዝኽእል ነገር ተምፂእኪ ተቃወምቲ ናቱ እዮም። ስለዚ ይኣልዉ እዮም። ኣብ ቲክቶክ እኮ ኣብ ዩቲዩብ እኮ ክንደይ ቪድዮ ዝርጋሕ ነይሩ እዩ። ኣሎ ድዩ ኩሉ? ክንደይ ፅቡቕ ቪድዮታት ነይሩ እኮ እዩ። ክንደይ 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 ጠቓሚ ነገር። ግን እቲ ቀንዲ ኣገዳሲ እሶም እንታይ ይገብሩ ኣለዉ? ብኸመይ መገዲ ይቆፃፀሩና ኣለዉ? ብኸመይ ርእስና ሒዞም ንዓና መፃኢና ናብ ዝደለይዎ ኣንፈት የማእዝንዎ ኣለዉ? ደፍልጠና ዓቕሚ ድህበና ንቕሓት ድህበና ቪድዮታትን ትሕዝቶን ግን ኣውፅኦሞ። ኣብ ቲክቶክ ግን ከምኡ ዝበሃል ነገር የለን። The Chinese government doesn't actually do it. ኣይገብርዎን እዮም። ናይ ቻይና መንግስቲ እዚ ኣብ ቲክቶክ ንምዕራባውያን ድሕጉስ ፊልተር ኣይጥቀምን። Doesn't matter. ስለዚ ዳትስ ዋይ ከዓ ኣብኡ ብዙሕ ነገር ኢኻ ትርኢ። ኣነ እዚ ብቐፃሊ እውን ከምዚ ናይ በዓል ክስቶ ኣካውንት ደውፅኦ ቪድዮታት ኣምፁለይ እናበልኩ ይልእኸ ሰባት። ንኣብነት ኣብዚ ሓፂር ግዜ ብዛዕባ ክሪስታል ስቶንስ፣ እዚኦም ክሪስታል ዝበሃሉ ኣእማን እዚ ናቶም ዘለዎም ነገራት፣ ዓቕምታቶም ትብኦም ዘለዉ ሲሊካ ንምንታይ ተኣሽሙ ኣለዎ፣ ንምንታይ እንታይ ትጥቀመሉ፣ ካብ ቀደም ጥንቲ ስጋዕ ሎሚ ገለገለ ብዙሕ ነገር ርኢና። ትማሊ እውን ከምኡ ይርኢ ነይረ፣ ናይ ሬድ ሜርኩሪ ኣብ ፔትሮ መስትያት ገይሩ ከም ዘይረአ፣ ገለ ነገር ምስ ኣቕረበሉ ይሃድም፣ ገለ ካልእ ኤለመንት ኣቕሪቡሉ ይምለስ፣ ገለ ናብስ ካራክተሩ ገልፆ ነይሩ። እዚ ሕጂ ብዓይንና ክንሪኦ ዘይንፈልጥ እዮም የፍቅዱልና ነገራት እኳ እዩ። ዌስተርን እኳ ዓፅዮም እዮም ነዚ ዓይነት ኢንፎርሜሽን፣ ግን እዚ ኢንፎርሜሽን ንረኽቦ ኢና ካብኦም። ሶ ከከም ትጥቀመሉ ነገር እንድዩ። ብዓብዩ መጀመርታ ፊልተር ክህልወካ ኣለዎ። እቲ ፊልተር ክህሉ ኣለዎ። ሕጂ ኮንፊውዝ ክመስል ይኽእል እዩ ዝርእይቶ ወይ ሕውስ ዝበለ ክመስል ይኽእል እዩ። ኣገዳሲ እዩ ንብል ኣለና፣ በዚ ከዓ ክንጥንቀቐሉ። እኮ ሕጂ ክልተ ነገር እዩ ተመላሊእካ ኢኻ ትኸይድ። ትኽልክሎ ነገር ክህልወካ ኣለዎ፣ ብንቕሓት ጌርካ ክግደፍ ኢልካ ተፍቅደሉ ነገር ከዓ ክህሉ ኣለዎ፣ ብንቕሓት ክዕፆ ዘለዎ። ንኩሉ ምኽልካል ፍታሕ ኣይኮነን፣ ንኩሉ ምኽፋት ፍታሕ ኣይኮነን። ሶ ገሊኡ ግድን ተዓፅዎ፣ ገሊኡ ከዓ ብንቕሓቱ እቲ ሕብረተሰብ ይኸልክሎ ባዕሉ ኢልካ ትገድፈሉ ነገር ኣሎ። ጌም ንኣብነት ክትክልክል ኣይትኽእልን ኢኻ። ሓንቲ ሪዝናብል ኣይኮነን። ኣብ ምርጫ ናይ ሰባት ኢኻ ጌም ኣይትፃወትን ኢኻ ክትብሎ ንሰብ መን ኢኻ? መን እዩ ስልጣን ሂብካ ክንድኡ ክትኣቱ ህይወቱ? ኦፍ ኮርስ ናይ መዓልታዊ ህይወቱ እንታይ ክገብር ኣለዎ፣ ገለ ዝሰርሖ ነገራት፣ ዝፈልጦ ዘለዎ ኢንፎርሜሽናት ክትዓፁን ክትከፍትን ትኽእል ኢኻ። ጌም ክትክልክሎ ግን ኣይትኽእልን ኢኻ። ሰብ ዝኾንካ ኹን ብዘየገድስ ወላ ሓንቲ ስልጣንን ዓቕምን የብልካን ኣብ ልዕሊ ሰብ ስኻ ጌም ንኽትክልክል። ብፍላይ ዕድሚኡ ዝኣኸለ ሰብ እንታይ ይምልከተካ እውን ኣሎ እኮ፣ እንታይ ቴካ ክብለካ ክእል እኳ እዩ። እንታይ ክትምልስ ትኽእል? ተንቁሖ ኢኻ ዘለካ። ስለዚ ከምኡ ማለት እዩ። ከም በዓል ፖርኖግራፊክ ቪድዮ ተዓፀኸ ኣይሕፍርን እዩ። ዋይ ናት ዘይተዓፀሞ? ወላ ነቲ ዓቢ ዝበሃል ብዕድመ እንታይ ዶ ጠቕሞ እዩ? ንሱ እውን ኣይደልዮን እዩ። ብሃይማኖቱ፣ ብሕብረተሰቡ፣ ብመንነቱ፣ ብኩሉ ነገሩ፣ ብሃገራዊ መምዘኒታት ጌጋ እዩ። ሶ እዚ ተዓፀኻ ይኽልክሉ ነገር ተኸልከልካዮ ፀገም ኣየምፅእን እዩ። ከም በዓል ጌም ዝኣመሰሉ ነገር ግን ንቕሓት ኢኻ ትህቦ ንሰብ። ልዕሊ ዓቐን ክልፈካ የብሉን፣ ክገዝእካ የብሉን። ንቁሩብ ሰዓታት ተጠቒምካ ወይ ንቁሩብ ደቃይቕ ተጠቒምካ ግደፎ፣ ከም መዘናግዒ ጥራሕ ርእዮ፣ ብዙሕ ኣይትእቶ ናብኡ እናበልካ ንቕሓት እናሃብካ ነቲ ሰብ ተምፅኦ። መሃሪ ነገር ከ ኣይርከብን ድዩ? ንሕጂ እኮ ናይ ታህዋክ ክመስል ይኽእል እዩ እዚ ዘረባታት፣ ግን ኣብ መጻኢ ክንገብሮ ከም መደብ ሒዝናዮ ዘለና ነገራት ኣለዉ። እወ፣ ናብኡ ክመጸካ እየ። እወ፣ ነቲ እዚ ከም ፕሮጀክት ጀሚርናዮ ንሰርሓሉ ኣለና። መዓሰይ ክውዳእ ተኣሽሙ ነብል እምበር፣ ባህላዊ ጸወታታት ናይ ህዝቢ ኤርትራ ብምሉእ ዘሎ ናይ ትሽዓተ ብሄርሲ ብዲጂታል መልክዕ ተገምጢሉ ተሰሪሑ ብሞባይል ኣብ ብምሉእ ቴሌፎናት ናይ ኩሉ ሰብ ክህልወሉ ዝኽእል መገዲ ንምስራሕ እኮ ሓደ ተበግሶ ተወሲዱ ንንቀሳቐስ ኣለና። እዚ ብውልቅና ዝጀመርናዮ ምስ ናተይ ግሩፖ ኮይነ ዝጀመርኮ ነገር እዩ። ኣነ መጀመርታ እታ ሓሳብ ክትመፀኒ ከላ ከም ሰዓረ ይጠፍእ ምህላው እዩ ሕሚምኒ። ኤክስፖ ኤክስፖ ከይደ ጥራሕ እየ ዝሪኦ። ንምንታይ ኣብ ኤክስፖ ጥራሕ ከይደ ዝሪኦ ኣለኹ እዚ ፀወታታት? እዚ ሲ ነዊሕ ዓመታት ምሳና ዝፀንሐ ምስ መንነትና ምትእስሳር ዘለዎ ብዝተፈላለየ ዘይርዳእካ ረቂቕ መገዲ ከዓ ምሳና ዝተሓዝነ ፀወታታት እዩ። እዚ ነገር እዚ ከመይ ጌርና ኢና ንሕና ክንዕቅቦ ዘለና ተልካ ኣብዚ እዋን እዚ ንሓደ ሰብ ኣብ ገዝኡ ገበጣ ጌርካ ተፃወት ክትብሎ ኣይትኽእልን ኢኻ። ወላ ኣምፅኡ ከሎ ኣይምስጠጥን። እዚ ሕጂ ዘሎ ንእሽተይ ወለዶ እንታይ እንታይ ይብሎ ዘሎ እዩ ክብለኪ። ግን ነዚኣ ብዲጂታል መንገዲ ለዊጥካ ሉዶ ወላ ሓንቲ ዘይብላ ሉዶ ሙሉእ መዓልቲ ሰብ ክፅዋዕ። ስለዚ ከምኣ እታ ገበጣ ድያ ገለ ድያ ካልእ ድዩ ነገራት እንድሕር ኣዳሊኻ ኣምፂእካሉ ዲጂታል ሞር እቲ ሰብ ከስተማቕሮ ይኽእል። ሞር ከዓኒ ከይጠፍእ ክዕቅቦ እዩ። ሶ ፅባሕ ንግሆ እታ ጌም ስዐ ኣብ ጣውላ ነይራ ኣብታ ሞባይል ቀይርካያ ኣብ ሓመድ ተኳዒታ ዝነበረት ኣብታ ታብለት ኣእቲኽያ ዝተሰኝ እታ ኮንሰፕት ናይታ ጌም ኣይተቐየረትን። እታ ኣፀዋውታ ኣይተቐየረትን። ሶ ሓደ ኣብ ኤውሮጳ ዘሎ ወይ ኣብ ኣሜሪካ ዘሎ ብምዕራብ ዘሎ ይኹን ብምብራቕ ዘሎ ምስ ሓደ ውሽጢ ሃገር ዘሎ ኣብቲ ምዕቡል ከተማ ይኹን ሓደ ብገጠር ዘሎ ሰብ ሓደ ዘራኽቦም ነገር ትፈጥር ኣለኻ ማለት እዩ። ስለዚ እዚ ጌም እኳ እዩ ንባዕሉ። ፀወታታት ጌማት እኮ ካብ ቀደም ኣብ ሕብረተሰብና ኣብ ባህልና ምሳና እዮም መፂኦም። ክትኩልኩሎ ኣይትኽእልን ሕጂ። ኣነ ጌም ክኽልከል ኣለዎ ዝብል ሰብ ተልዩ ርትዓዊ ኣይኮነን፣ ፌር ኣይኮነን። ዝኾነ ነገር ዋላ እውን እኮ ክትክልክሎ ኢልካ ከምቲ ትብሎ ፀናሕካ ክትክልክሎ ኣይትኽእልን ኢኻ። እወ፣ እዚ ንቕሓት ጥራሕ ወልፉ እኮ ከም ሓሽሽ እዩ። እወ። ጌም እኮ ወልፉ ካብ ሓሽሽ ይኸፍእ። ልክዕ ከም ሓሽሽ፣ ከም ዕፀ ፋርስ እዩ። ብጣዕሚ ወላፊ ምዃኑ ትፈልጦ ኢኻ። ግዜኡ ቀቲሉ ንመንእሰይ ከም ዘይሰርሕ ከም ዝገድል ገይሩ ከም ዘልምሶ ትፈልጥ ኢኻ። ካብቲ ክውንነት ወፂኡ ኣብ ናይ ሕልሚ ዓለም ከም ዝነብር ገብሮ። Which is ንክውንነት ምርዳእ ስኢኑ ስለ ዝስእን ስዒሩ ከማን ክልውጥ ኣይደልን እዩ ነገራት። እንትርፎ ክሃድሞ ኣሎ። እዚ እኮ ርዳእካ እዩ። ግን ጥቕሚ ከ ኣለዎ ከምዚ ንብሎ ዝፀናሕና። ምስ መንነትና ንክተኣሳሰር ከዓ ክሕግዘና ይኽእል እዩ። ስለዚ ሕጂ ዘሎ ቴክኖሎጂ ካብተን ትሽዓተ ፕሮጀክት ናትና ሓንቲ እየ ዝነግረክ ዘለኹ። ወቅድሚ ናብተን ፕሮጀክት ምእታወይ ከማን እንታይ እየ ክብል ኢለ፣ እቲ ፅልዋ ይመፅእ ኣሎ ንብል ኣለና። ማለት ፅልዋ ናይ ማሕበራዊ መራኸቢታት ከምዚ ክገብረና ይኽእል እዩ። ብፅቡቅ መንገዲ በቲ እወታዊ መንገዲ ተጠቂምናሉ ከም ዝኾኑ፣ በቲ ኣሉታዊ ከዓ ዝንዝን ንብል ኣለና። ያ። እቲ ክፀሉ ዝግብኦስ ይፀሉ ኣሎ ዶ ኢልካ ትሓስብ? ኖ፣ ኖ፣ ወይ ከዓ ኣይፀሉን እዩ። የለን። ኣይፀሉን እዩ። 100 ካብ 100 ርግፀኛ እየ። ኣብ ደርፍታትና፣ ኣብ ፊልምታትና ብምሉእ፣ ዋላ ኣብቲ ንገብሮ የለን። ሸዋት፣ ኢንተርቪውስ፣ ዝተፈላለየ ነገር ሲ የለን። ይፀሉ ኣሎ ዶ? እንታይ ኮይንና ኢና ክንሕዞ ዘይከኣልና? ወላ እንታይ ኮይንና ማዕረ ክንዱ ዝበዝሕ ዋላ እንተርኢኻዮ፣ እቲ ቁም ነገር ሓዘል መደባት፣ ወይ እውን ከምዚ ዓይነት መደባት እዩ ዝበሃል ወይ ጠቓሚ፣ ብዙሓት ረኣይቲ የብሉን። ዋ። ውሑዳት ረኣይቲ እዮም ዘለዉ። ልክዕ። ሓንቲ ዘይትኸውን ነገር ግበር፣ ሰዓረ። ዋ፣ ልክዕ። ልዕሊ 200፣ 300 ሽሕ ክትረአ። ኣብ ልዕሊ 30፣ 40 ናይ ሪኣክት ዝገብሩ ኣብኡ ክትመጽእ ኢኻ ሰዓረ። ኣብ ቲክቶክ ቫይራል ክትከይድ ኢኻ። ሕጂ እዚ እንታይ ኢልካ ትሓስብ? ካብ ምንታይ? ፐርሰናል ናተይ ኤክስፔሪየንስ ማለት እዩ። ኣነስ ቅድሚ ሕጂ ከምዚ ዓይነት ናይ ዕላል መደባት ሲ ኣብ መጽሔት ምስ ህዝቢ ገለ ዕላል ተኸፊለ ፈልጥ እየ። ንኣብነት ኣብዚ ቅድሚ ገለ እዋን ዝገበርናያ ምስ ስኮፕ ሳሚ ነይራ። ብዙሕ ግዜ ብዛዕባ ተኣሽሙ እያ ማለት ብዛዕባ ኮንስፒረሲ ቲዮሪስ ሕቡኣት ተኣሽሙታት ዘለዉ ነገራት ገለ ትዛረብ። ኣነ ናተይ ተመክሮ ደኣ ከብክዎ ገለ እያ ትዛረብ። ቅድሚኡ ነይራ ናይ ፍወሳ ሽንቲ ማይ ምስ ባህላዊ ፍወሳታት ናትና ገለ ገለ ዝተሓሓዝ ነገር። ብዓይኒ መሸጣ በልዮ፣ ብዓይኒ ቪውስ በልዮ፣ ኣብቲ ዩቲዩብ ይኹን ብገለ ገለ ዝተሓታሰነ። ብኣንጻሩ እቲ ተራ ፍቕራዊ ህይወተይ ምስ በዓልቲ ቤተይ ደላ ሕጂ ናይ ሽዑ ኣፍቃሪተይ ነበረት ራንዳ ደዕለል ነይራ። ተራ ዕላል ከኣ ብኣንጻሩ ዝበዝሐ ሰብ ተዓሲብዎ ወላ ብክፍሊት ብዕዳጋ እውን ዝሓሸ ኣታዊ ክረኽበሉ ክኢለ እየ። ዋላ ብዘይ ኣታዊ ሲ ብዙሕ ሰብ ርእይዎ ማለት፣ ብዛዕባ ኣታዊ ጥራሕ ደይኮንካ፣ ኖ፣ ኖ፣ ብዙሕ ሰብ ርእይዎ ማለት እቲ ትድለ ዘሎ ወይ ተመሓላልፎ ዘለኻ መልእኽቲ ብዙሕ ሰብ ርእይዎ ኣሎ። ክሊር ምዃን ቀዳማይ። ጽብቕቲ፣ ኣነ ኦነስት ኮይነ እንደ ንግርክሎ ኣለኹ። ዋላ ብዓይኒ ኣታዊ፣ እወ፣ እሱ ስለምንታይ ከምኡ ኮይኑ ተልኪ ግን፣ ኣብ እንታይ እዩ እቲ ምኽንያት? ሓደ፣ እቲ ብዙሕ ነገራት እንድዩ፣ ቁሩብ ከይገፍሓካ ትፈርሕ እንዲኻ እቲ ነጥብታት ኣብዚ ነልዕሎ ዘለና። ሓደ ሰብ መብዛሕትኡ ኣብ ሎሚ እዋን ኣብ ኩሉ ክፋላት ዓለም ዘሎ ሰብ ማራ ቢዚ ዝኾነ መዓልቲ እዩ ድውዕል። ብብዙሕ ነገር ተወጢሩ እዩ ድውዕል ዘሎ እዚ ሰብ እዚ። መንግስታት ናይ ዓለም ዘለዉ እዚ ወጢሮምና እዮም። ብሰንኪ ዝተፈላለየ ነገር ናብ ላዕሊ ናብኦም ገጽካ ክትጥምት እውን ስለ ዘይደልዩ፣ ንዓኻ ብዝተፈላለየ ነገር ከመይ ገይሮም ይውጥሩኻ እዮም ዝሓስቡ። ሕጂ ነሰሰሪ ናይ ዓድኻ መንግስቲ ይኮነ ንዓኻ እኮ ዝውጥረካ፣ ናይ ጎረቤት ክኸውን፣ ናይ ምዕራብ ክኸውን፣ ኣብ ዓለም ዝሓያል መንግስቲ ክኸውን ይኽእል። ግን እቲኦም ሕብረተሰባት ዘመሓድሩ ዘለዉ ላዕለዎት ኣካላት ነቲ ሕብረተሰብ ወጢሮም እዮም። ልዕሊ ዓቐን ተወጢሩ እዩ ዘሎ እቲ ሰብ። ኣብ ከምዚ ዓይነት ተወጠረ ወይ መዋጥር ዝኾነ ነገር ተመጢጡ ዝወዓለ ሰብሲ መሊስካ ኣብ ገዛ ኣቲኻ ብዛዕባ ከምዚ ሓበሬታ ጥቕምታት እዚ ክትብሎ ትኽእል ኢኻ ኣይትኽእልን ኢኻ። ምፅእ ምስ በለ ዋላ እሱ እንታይ ይደሊ? ኣእምርኡ ኣዕሪፉ ኣዘናጊዑ ዘውፅኦ። That's why ዋላ ኣብዚ ናይ ፊልምታት ናይ ኤርትራ ገለ ርእይቶ ዘለና ተይስዕ። ከምዚ እንታይ እያ ትምህርታ እዛ ስራሕ ብላ ግድን ድያ ክትምህር? ኣነ መጀመርታ ከዘናግዖ እዩ መደብ ዓይነት ሰብ። ከመይ ዓይነት መዓልቲ ድውዕል ዘሎ? ኣይርዳእንን እንድዩ። ግደፉ፣ ኩሉ ሰብ ሕጉስ ድዩ? ዝበዝሐ ሰብ መንእሰይ ዝበዝሐ እዋን ኣብዚ ዓለም ኣብዚ እዋን እዚ ኣብ ኩሉ ሃገር ዘሎ ዜጋ እንታይ ዓይነት ህይወት ይነብር? ስለዚ እዚ ኣነ ንምንታይ ከዘናግዖ ዘይክእል? ንእሽተይ ሰሓቕ ወይ ሓጎስ ወይ ንእሽተይ ነገር ካብታ ዓለም ወላ ኣይተስሕቆ ኣይተዘናግዖ እሞ ካብታ ዓለሙ ኣውፅእ ኣቢልካ 5 ደቂቕ ኣብዚ እስከ ሓንሳብ ኮፍ ኢልካ ርኣያ ነዚ ዓለም እዚኣ ካልእ ዓለም ኣላ ኢልካ ምልስ ከተብሎ ከለኻ ኣሃ ኢሉ ኣብታ ናትካ ወይ ብዛዕባ ጉዳያተይ ከኣ ኢሉ ክምለስ ከሎ ዕረፍቲ ረኺቡ ኣሎ ኣእምሮኡ። መጀመርታ እዚኣ ትግበር። ድሕሪ ኣብዚኣ ተኺልካ ንእሽተይ ትምህርቲ ሓውሰላ። እንተደይኮይኑ ግን እታ ምዝንጋዕ እያ እታ ቀዳመይቲ ነጥቢ። ሕጂ ብዙሕ ሰብና ኣብዚ ኣሎ ጌጋ ትምህርቲ ዘይብሉ ፊልም ግን ይብለካ እዩ። እንታይ ትምህርቲ ዘይብሉ ፊልም? ኣይሃልዎ። ኣነ ከም ሰዓት ኣይሃልዎ። እንታይ ጸገም ኣለዎ? ሕማቕ ይምሃረካ። ከዘናግዐካ ክኽእል ተልዩ ግን ጥቕሚ እዩ። ካብቲ ሙሉእ መዓልቲ ዝውዕል ዘሎ ሰብ ንሱ ሓደ ተዘናጊዑ ክወጽእ ሙሉእ መዓልቲ ክትመሃር ኣይትኽእልን ኢኻ። ትምህርቲ ከማን ዕረፍቲ ዘሎ እግረታት እናፈለኻ ትመሃር። ከመይ እሞ ሙሉእ መዓልቲ ብስራሕን ብገለን ብዝተፈላለየ ናይ ዓለም ኩነታት ዋ ክንደይ ሻዕ ኣብዛ ሓጻር ዓመታት ክንደይ ግዜ ናይ ዓለም ተወዲኣ መሲላትና። ኮሮና ምስ መጸ ተወዲኣ ኢልና። ሕጂ ናይ ዩክሬን ሩስያን ክጅምሩ ከለዉ ባ ሕጂ ኒኩለር ክደራረቡ እዮም ወዲኦምና ኢልና። ገለ ገለ ንጎ ንጎ እኮ እያ ትመጽእ እዚኣ። ኣብ ሻቕሎት ኮይኑ ይነብር ዘሎ እቲ ህዝብታት። ህዝብታት ኣብ ሻቕሎት እንድሕር ነብር ኣሎ ምዝንጋዕ ንዕኡ ኣነ ከም ሰዓሪ ቀዳመይቲ ሕልናይ ትነግረኒ ነገር እንታይ ደኣ ከዘናግዖ ኣለኒ፣ ከህድኦ ኣለኒ፣ ርግእ ኢሉ ነቲ ነገራት ንኽርኢ ክሕግዞ ኣለኒ። ስለዚ that's why ገለ ስራሕ ክሰርሕ ኣለኒ ብዛዕባ ዝብል። እቲ ምዝንጋዕ ከኣ የዘንግዓና እንዶ። ሕጂ ኣብኣ እያ ትመጽእ። ሙሉእ መዓልቲ ዝሕዞ ነገር ክትገብር የብልካ። ፍርቂ ሰዓት ግን ኣእምሮኡ ኣናግፍ ኣቢልካ ተመሊስካ ስጋዕ 1 ሰዓት ጸገም የብሉ። ሕጂ በዚ ዓይኒ እዚ ክትሪኦ ከለኻ ሓደ ነጥቢ እዩ። ኣብ ሶሻል ሜድያ ነዚ ፕሮሞት ክገብርዎ እቲ ሰብ ንዕኡ ዝያዳ ከህልኾ ወይ ክጥቀመሉ ከዓ ንቡር እዩ። ምስቲ ዘለዎ ኩነታት ኢኻ ትሪኦ። ክዘናጋዕ ሰብ ዝውዕል ኣይኮነን መዘናግዒ ዝደሊ ዘሎ። ኣብ ጸወታ ዝውዕል ሰብ ጸወታ ይደሊ። ሓደ ተጻዋታይ ኩዕሶ እግሪ ሙሉእ መዓልቲ ትሬኒንግ ኩዕሶ እግሪ ክጻወት ውዒሉ ትሬኒንግ ወይ ልምምድ ክገብር ውዒሉ ምሸት መሲካ ኩዕሶ እግሪ ንዓ ብጌም ዲኻ ዋላ ብገለ ተጻወታት ኢልካ ኣይመርጻን እዩ። He needs something else። ሓቀይ? ካልእ ከ ካልእ ሰብ ከ ከምኡ ኣይኮነን እዩ እምበር ተመሳሳሊ ነገር እዩ ዘለዎ። እታ ምዝንጋዕ ምዝንጋዕ ንእሽተይ ጽብቕቲ እያ። ምዝንጋዕ ኣይትህልየን እያ ምሳኣ ደይብላ ማለት እዩ። እቲ ክትዘናጋዕ ኢልካ ትመርጾ ትሕዝቶ ከዓ ወሳኒ ክኸውን ሽዑ። ምዝንጋዕ ምርጫኻ እንታይ ዓይነት ምርጫ ኣይናይ ርኢኻ ክትዘናጋዕ? ኣክሽን ፊልም ዝፈቱ ኣለዉ፣ ታሪኻዊ ፊልም ዝፈቱ ኣለዉ፣ ሙዚቃ ርእዩ ዝዘናጋዕ ኣለዉ፣ መጽሓፍ ኣንቢቡ ዝዘናጋዕ ኣለዉ፣ ብዛዕባ ታሪኽ ድመራመር ከሎ ኬፍ ድህቦ ወይ ዝዘናግዑ ሰብ ኣለዉ። ዝስዕስዑ ሰባት ርእዩ ዝዘናጋዕ ሰብ ኣሎ። ከይሳዕስዐ ምስኦም ክስዕስዑ ጥራሕ ተሪኦም ዝሕጎስ ሰብ ኣሎ። ኣብ ጓይላ ኩሉ ሰብ ሳዕሳዒ ኣይኮነን፣ ደጣቃዕ ከዓ በዝሕ። ግን እቲ ደጣቃዕ ከዓ መሰል የብሉን፣ ስለ ዘይስዕስዕሲ ኣየስተማቕርን ማለት ኣይኮነን። ቅድሚ እቶም ዝስዕስዑ ክርከብ ይኽእል እዩ ከጣቃዕ። Who knows? እንታይ መን ይፈልጠካ? ብብዙሕ መገድታት መፂና ክንሪኦ ከለና ጭቡጥ እዚ እዩ ክትብሎ ትኽእል ነገር የለን። ኣነ ከም ሰዓረ ሕጂ ዝህበኪ ዘለኹ ርእይቶ ናይ ሰዓረ ርእይቶ እዮም እዚኦም። ዘይውልቃዊ እዩ ተኻኢ። ከምዚ እዩ ኢልካ ብዛዕባ እዚ ትብላ ኣይትኽእልን ኢኻ። ጌጋ ተልዩ ክእረመሉ ኣብ ምስ ግዜ ክነቕሓሉን ክእረመሉን ድልው እየ። ጽቡቕ ነገር ተልዩ ክዕቅቦ ድልው እየ ምስኡ ማለት እዩ። ከምኡ መሰረት ድማ ኣብዚኣ ቻነል ብዘለዉ ተዓዘብቲ እቲ ኮመንት ብምሃብ እቲ ኣብኡ ጽሕፈታት ኮመንት ብምግዳፍ ብዙሕ ነገር ክንመላላእ ምዃንና ኣሚነ እየ ዝዛረብ። ሓበራዊ እዛ መደብና እውን ከምኡ እያ ማለት ኢሚን ዋላ ንተኸታተልትና ከምኡ ኢልና ኢና ንዕድሞ። ማለት ኣብዚ ከምዚ ክትምህር ወይ ሓደ ከምኡ ይኮነ እቲ መደብ ግን ኣትሊስት ኢሂን ምሂን ትበሃሃል። እዚ ከም መንእሰያት ንሕናሲ እዚ ዘጋጥመና ዘሎ እዚ ዘሎ ኩነታት ከመይ ንግበሮ እዩ እቲ ሓሳብ ናይዛ መደብ ማለት እዩ። ጸለውቲ ይጸልዉን እዮም ዘለዉ ኢልና ኢና። ያ። መዘናግዒ ይጸልወና ኣሎ ክትኣምን ዶ? ብጣዕሚ። የድልየና ኢኻ ኢልካኒ ኢኻ። ብዕቁብ መገዱ። እንታይ ዓይነት መዘናግዒ ኢኻ? ኣብዚ እዩ ሕጂ እኮ ዘሎ እቲ ንቕሓት። መዘናግዒ ሰብ የድልዮ እዩ፣ ግን እንታይ ርኢኻ ኢኻ ትዘናጋዕ? እንታይ ርኢኻ ኢኻ ክትዘናጋዕ ዘለካ ክትፈልጥ ኣለካ። እንታይ እናረኣኹ እየ ዝዘናጋዕ? ምርጫኻ በበይኑ እኮ እዩ። ኣብ ሓንቲ ስድራ ሲ ኣቦን ኣደን ዝርእይዎ ነገር፣ እቶም ደቆም ተዓብን ተሓሳዝልደን ዝርእዮ ነገር ገለ ኩሉ በበይኑ እኮ እዩ። That's why ብዙሕ በበይኖም ተኣሽምታት ኣሎ፣ ባህግታትን ድሌታትን። ጥርኑፍ ናይ ሓባር ትርእዮ ነገር ኣለካ፣ በበይንኻ ትርእዮ ነገር ከዓ ብዙሕ ኣለካ። መምስናትካ ግን እንታይ ትመርጽ፣ ክንደይ ዝኣክል ግዜ ትህቦ፣ ብኸመይ ዓይኒ ኢኻ ትዕይሮ ወይ ትጥምቶ ወይ ትዕቅኖ ንዕኡ ከዓ፣ እዚ ሕጂ ናትካ ካልእ ነገራት እዩ፣ ተወሳኒ ትገብሮ ነገራት ማለት እዩ። ሕጂ እቲ መዘናግዒታት ንዕኡ ጥራሕ ቀጻሊ ናብ ሰብ ከተብሎ ግን ኣይጽቡቕን እዩ። ሕጂ ኣበይ ዝመጽእ ኢልካ ኣንተዮም ጠቒስካያ ነርኪ፣ ንሓንቲ ነገር ምስ መጸት ንዓኣ ደጋጊሙ እቲ ሰብ ኣብ ቲክቶክ ዝዛረበላ፣ ኣብ ዩቲዩብ ኣትዩ 30 ቪድዮ ይሰርሑላ፣ ኣብቲ ከይዶም ክስታይ ኣብልዋ ገለ። ፕሮሞት እዮም ገይሮሞ፣ ኣዋዕዊዖሞ እዮም ነቲ ከም ዘሎ ነቲ ስራሕ ንክፍለጥ ናብ ሰብ። ሓንቲ ካብዚኣ ግን እንታይ ክገብሩ ይኽእሉ? ኮሊፈካ ግን እንታይ ጸለውቲ ይጸሉን እዮም ዘለዉ ሒዝና ኣለና ከም ፖይንት። ሕጂ ጸለውቲ ንክጸሉ እንታይ ክገብሮም ኣለና? ካልእ ሕቶ እያ እዚኣ ክነምፃ ኢና። ኣብዚኣ ግን እቲ ዝጸልወና ደሎስ ከመይ ጌርና ኢና ክንቆጻጸሮ ወይ ክንሕዞ ንኽእል ንኸይጸልወና? ንዕኡ ፕሮሞት ትግበረሉ መንገዲ ክትፈጥር ኣለካ። ሕጂ ቀጻሊ ንኣብነት ናብ ናይ ኣወል ስዒድ ዝዝርጋሕ ቪድዮታት ተሪኢኺ፣ ኣወል ስዒድ ንጆርጆ ድራር ፕሮሞት ክገብሮ ትሪኢኻ። ኣነ ንጆርጆ ድራር ኣይፈልጦን እየ ነይረ። ብመገዲ ናይ ኣወል ስዒድ ፕሮስ ግን ኣብ ጆርጆ ድራር ከም ዘሎ ፈሊጠ፣ ካብ ሽዑ ንድሓር ከዓ ተኸታታሊ ናይ መደቡ ኮይነ እስካዕ ሎሚ መደባቱ ይዕዘቦ፣ ዜና ንረክብ ብኡ። ኢንፋክት ካብቲ ብዙሕ ዜናታት ናይ ዓለም ዘሎ ጭቡጥ ነገር ኢለ ንዕኡ ምስማዕ ይሕሸኒ ንብል ኣነ ከም ሰዓረ ማለት እዩ። እዚኣ ናተይ እያ። ሕጂ መን እዩ ፕሮሞት ገይርዎ ተልከ ግን ኣወል ስዒድ እዩ። ኣወል ስዒድ ኣብቲ ዝለዓለ ናይ ጽልዋ ደረጃ ኣሎ ኣብዚ ሰዓት እዚ። ኣወል ስዒድ ከምዚ ክገብር ከሎ፣ ኣክቲቪስት ኣወል ስዒድ ነዚ ነገር እዚ ክፈጥሮ ከሎ ኣብዚ ሰዓት እዚ፣ ኣብታ ናቱ ስራሕ ክልተ ሰለስተ ከም ጆርጆ ድራር ቀጻሊ እንድሕር ደላልየልና ኮይኑ እንታይ ምኾንና ንሕና? ሕጂ እዚኣ እያ እኮ እታ ሕቶ። ፕሮሞት ኣይግበሩን ስለ ዘለዉ እያ እታ ጸገም። ነዚኦም ፕሮሞት ወይ ዝወዓውዐሉ ስርሖም መገዲ ክፍጠር ኣለዎ። ቀጻሊ እዚ ናብቲ ኢና ንሕና ንድህብ ዘለና። ንዕኡ እኮ የዋዕውዑ ኣለዉ ከም ሕሱም። ንምንታይ ድዩ እቲ ዘረባ? እቲ ዝፍጠር ነገራት ትበሃሃሎ። ኣነስ ምስ ኣፍቃሪተይ ንራንዳስ ከመይ ኢሉ ሰዓረ ንፍቕሪ ሓቲትዋ መጀመርታ ግዜኡስ ከምዚ፣ ኦኬ፣ ከም ሕቶ ክትመጽእ ትኽእል እያ ኣብ ዝኾነ ሰዓት። ምስ ኣዕለልካላ ሓንሳብ ግን ተወዲኣ እያ፣ ምሽ? ቀጻሊ ብዛዕባ እዛ ኣርእስቲ እዚኣ ኣልዒሉ እንድሕር እቲ ሰብ ተኣሽሙ ዘብላ ኮይኑ ቆሪጹ ንዓ ኣብ ቲክቶክ ትዘርጋሕ፣ ኣብ ኢንስታግራም እትዋ ገለ ብኣግኡ ክስሕቦ ነቲ ሰብ ገለ ግን ንዓይ ዋላ ኣባይ ዘለዎ ትዕዝብቲ ለዊጥዎ ኣሎ ነቲ ሕብረተሰብ። ኣብዚ ሕጂ ሓደ ወሳኒ ነገራት ኣሎ ማለት እዩ። ሕጂ ፕሮሞሽን እዩ እቲ ቀዳማይ ነገር፣ ወሳኒ ነገር ምውዕዋዕ እዩ። ናብ ህዝቢስ ከመይ ገይሩ ኣፍልጦ ይህልዎ ብዛዕባ እዚ ነገር እዚ እቲ ህዝቢ ኢኻ ትብል። ጠቓሚ ትሕዝቶ እውን እኮ ይበጽሓና እዩ። ተቆራረጸ ብዙሕ ጠቓሚ ትሕዝቶ ናይ ቲክቶክ ናትና ጥራሕ ደይኮነ ወላ ናይ ካልእ ሃገር ዜጋታት ዘፍረይዎ በጺሑ እዩ። ናትና እውን መጸካ እዩ። እቲ ብዝሒ እዩ ደይ ፕሮሞት ግን ሓደ ኣይከውን ዘሎ። ምስቲ ሓደ ክትሪኦ ከለኻ ኣይከውን ዘሎ። ምክንያቱ ሓቂ ዘረባ ትሓይሽ ኩሉ ሰብ መምህር ኣይኮነን። ኩሉ ሰብ ዝበዝሐ ተማሃራይ እምበር ዝበዝሐ መምህር ኣይትረክብን ኢኻ። ኣብ ሓንቲ ክላስ ሓደ መምህር ብዙሓት ተማሃሮ እዮም። ኣብ ዓለም ከዓ ከምኡ እዩ። እቶም ውሑዳት እዮም ዝምህርዎ ነቲ ዝበዝሐ ሰብ። ስለዚ ናቶም ትሕዝቶ ውሑድ ክኸውን ግድን እዩ። ናይ ኩሉ ናቶም ትሕዝቶ ግን ካብ ናይ ካልእ ኩሉ ሰብ ዘምፅኦ ትሕዝቶ ከዓ ዝሓሸ ትሕዝቶ ክኸውን ይኽእል እዩ። ኣብዚ ግን ንዕኦም ከመይ ጌርካ ተዋዕውዖ ናታ ሕቶ? ከመይ ጌርካ ነዚ ስራሕ እዚ ህዝቢ ነዚ የዋዕውዕ? ነዚ ዘዋዕውዕ ፕላትፎርምስ እቶም ጸለውቲ ሰባት ብፍላይ ኣብ ደረጃ በጺሖም ዘለዉ ናይ ጽልዋ ላዕሊ በጺሖም ዘለዉ ስነ ጥበባውያን ጥራሕ ግድን ክኾኑ የብሎም። ኣትሌትስ ኣለውና። ኤርትራ እኮ ሃፍታም እያ። ብኣትሌትስ ኣለውና፣ ሳይክሊስት ኣለውና፣ ሃፍታማት ኮይና ሕና ብዙሓት ዓይነት ተኣሽሙ ኣለውና። በዚኦም መንገዲ እዚኦም ከተፈቲኑ ንፈልጥ ድዩ? ኣነስ ደስ ምበለኒ ዘርእሰናይ ዓንደብርሃን ኣብ ሚድያ ወፂኡ ጠቐምቲ ዝበሃላ ናይ ቲክቶክ ቻነላት ፕሮሞት ተዝገብራ። ዳንኤል፣ ከምኡውን ሳይክሊስት ዳንኤል ተዘገምፀልና ነይሩ። ዳንኤል ተክለሃይማኖት ተዘቕርበልና ሓደ ነገር እዩ። ግን ኣይግበርን እዩ። ንምንታይ ዘይተወስደ እቲ ስጉምቲ ይፈልጥኒ ኣነ ስጋዕ ሕጂ። ከምዚ ሓደስ ኣይነፀረለይን። ኦፍኮርስ ምስቲ ዘለና ሕፅረታት ንቃለስ ኢና። ከምዚ ዝበልኩኺ ብዙሕ መደባት ሒዝና ንጎይ ኣለና። ብሕፅረት ባጀት ጠጠው ነብሎ ነገር ኣሎ። ኣብ ዝረኸብካዮ ትምልኦ ኢልካ ትገድፎ። ብሕፅረት ናይ ግዜ፣ ብሕፅረት ናይ ዓቕሚ ሰብ፣ ብብዙሕ ነገር እናተሳቐቐ ኢኻ ነቲ ነገር ተካይዶ። ግን ቀጻሊ ኣብ ርእስኻ ዝመጽእ ሓሳባት እዩ። ካብቲ ሓሳብ እኮ ኢኻ ትብገስ። መጀመርታ እቲ ሓሳብ ክህልወካ ኣለዎ። እቲ ሓሳብ እንድሕር ኣሎ ግን ካብኡ ንደሓር እቲ ጉዕዞ ከመይ ኢሉ ትጓዓዞ ኤቭሪ ደይ ካልእ ቻለንጅ። መጀመርታ ግን መበገሲ ክህልወካ ኣለዎ ከዓ። ሶ ብዙሕ ነገራት ኣነስ ንሕብረተሰበይ እዚኣስ ከመይ ገይረ ክጥቀሙላ ክእሉ፣ ከመይ ገይረ እዚኣ ይህቦም፣ ከመይ ገይረ በዚኣ የንቅሖም፣ ከመይ ገይረ ንሶም ከንቅሑ ኢልካ እንድሕር ትሓስብ ጀሚርካ ግድን እዩ እቲ ለውጢ ክትምፅእ። እና ኣነስ ሰብ ዝያዳ ከመይ ገይሩ ዕዘበኒ ኢልካ ትሓስብ ተኾንካ ግን ንክዕዘበካ ሰብ ክፉእ ነገር ተጌርካ ኖርማል ተላፂኹም ምፂ ኣብ ኤርትራ ሞስት ዝሃበበት ወይ እታ ኣዝያ ዝሃበበት ዝለዓለ ደረጃ ናይ ህቡብነት ዘለዋ ጋዜጠኛ ከም ትኾን ርግፀኛ እየ ንፅባሒታ። ሓንቲ መዓልቲ ተላፂኺ ብላማ ኢንተርቪው ግበር ምስ ዝኾነ ስነ ጥበባዊ። ወኣታታ ተላፀየት ጋዜጠኛ ድያ? ኩሉ ሰብ እዩ ክፈልጠኪ። ዋላ ጥቕሚ ይሃልዎ ትዛረብ የለ። ከምኡ እዩ፣ እቲ ተፈጥሮና እዩ። ፍሉይ ነገር እንድሕር ናይ ሰብ ተፈጥሮ እዩ። ከምዚ ልሙድ ነገር ኣይኮነን። ከምዚ ሓደ ግዜ ሄኖክ ዋሪ ምሽ ጆክ ገይሩ ምፅዋ ነይሩ። ማርያ ደስ ተማቕራ እታ ማስክ ኩሉ ስርሑ ፈትወኒ ናይ ሄኖክ ግን ንስኻ ብፍሉይ ገለ ከምዚ ክስቶስ ከምዚ ሞያ ተዝህልዎ፣ ክስቶ ከምዚ ሞያ ተዝህልዎ፣ ኖ፣ ኖ፣ ንክስቶ ከምዚ ገለ ኢሉስ ኣምፂዋ ነይሩ። ሕጂ ኣብኡ ብዙሓት ዘይትፅበዮም መምዘኒታት ዝወስድ ነይሩ። እዚኦም እዮም ከዓ ንዓኻ ዋላ ከምዚ ምሽ ደብሉኻ ዝኽእሉ ነገራት። ሕጂ ነቲ ነገራት ፍሉይ ነገር ንምምፃእ እየ። ማለት ከምዚ ሓይሎም በረቐ መራሒ ሃገርና ነይሩ ተዝኾን ድዩ ገለ ኢሉ። ሕጂ ኣብኡ ኢንተርቪው ገብር እንታይ መሰለ፣ ከመይ ምኾነ እቲ ቃለ መሕትት መደረ ክህብ ከሎ ገለ ትብል እያ። Not to take any credit ካብ ሓይሎም በረቐ። One of ንፈትዎም ጋዜጠኛታትና ጋዜጠኛታትና ነኽብሮም። ነኽብሮም እዩ። ኣቀራርብኡ ፍሉይ ስለ ዝኾነ እዩ። ስጋዕ ሕጂ ሽሙ ደን ርስዖ ኮይኑ። ሓይሎም በረቐ ኢልናስ ኣብ ርእስናስ ሒዝናዮ። ኣቀራርብኡ፣ ኣባህሉ፣ እታ ኣናብባ ዜንኡ ናቱ ገለ ፍሉይ እዩ። ናቱ ስታይል ኣምፂእና። እቲ ስታይል እኮ እዩ። እታ ሓበሬታ እኮ እታ ዜና ስታይ እያ። ሓይሎም በረቐ ይኹን ሃይሰ ምምፃእ ኣብታ ቦታ እኮ እታ ዜና እኮ ስታይ እያ። ግን መን ኣምፂዋ ብኸመይ ኣንቢብዋ ኸዓ ኣብኡ ንዓኻ ይፈጥረልካ እቲ ኣጠማምታ ማለት እዩ። ሕጂ ምስቲ ንቆርፆ ካራክተር ማለት ኣነ ንባዕለይ ሕጂስ ከምኡ ዝብሎ ኣሎ። ዳይሬክተር ናይ ቤት ትምህርቲ ክትኮን ተኾንካስ ናይ ዳይሬክተር ድምፂ ክህልወካ ኣለዎ። ተደይብልካስ ከመይ ኢልካ ትኾን? ናይ ዳይሬክተር ድምፂ እንታይ እያ ተልክኒ ግን ብዴፊኒሽን እዚኣ እዚኣ ክብለኪ ይክእል። እወ፣ ግን ኣሎ ኣብ ውሽጥኻ ግን ኣሎ። ከምዚ ምሽ ዳይሬክተራትና ነበሩ ናይ ቤት ትምህርታትና ሲ ኣብ ጾም ኣትሒዝና ንፈርሖም። ቅድሚ ተኣሽሞም ኣበይ ኣለዉ ተኢሉ ጥራሕ ኢኻ ሕፍስ ዝብለ እው መፅዩ ኢልካ ኢኻ ተኣሽም ትኸውን። ፀይቂ ክትገብር ወይ ኩዕሶ ሰሪቕካ ክትገዝእ ኣብ ትሓስበሉ ሰዓት መምዘኒታት ኣለዎ። ከምኡ ጋዜጠኛ ኮይኑ ስለ ካብ ድምፁ ሲ ንፉዕ ክኸውን ይኽእል እኮ እዩ፣ እቲ ትሕዝቶ ድምፁ ዘሎ። ብሰንኪ እታ ድምፂ ኣናብባ ግን ብዙሕ ነገር ክትከስር ኢኻ። ሕጂ እሱ እውን ካልእ ተኣሽሙ ምብል ማለት እዩ። ግድን ኣይኮነን፣ ግን ጸላዊ እዩ። ኣብቲ ባይታ ሲ እንኳዕ ደሊ ኖ፣ ኖ፣ ወሳኒ ኣይኮነን ገለ ክብል ይኽእል እዩ ሰብ። እስከ ጭብጢ ምጽእ ወይ ኤግዛምፕል ኣምጽእ። ኣብዚ ታሕቲ ኮመንት ክገብሩላ እዮም ሕጂ እኳ እዚኣ። ዋ፣ ኖ፣ ኖ፣ ወሳኒ ኣይኮነን ከምዚ እውን ይብል ሰብ። እስኪ ርእይቶታት መነ መን ክስቶን ክስቶን በለን እስከ ክስቶን ክስቶን በተካ ግን የለን። ከምዚ መሰል ናይ ሰብኣዊ መሰላት ገለ ዝበሃሉ ምሽ ኣለዉ። ሰብ ክጉድሉ ዝውዕሉስ መሊሶም ከምዚ፣ እወ፣ ከም በትሪ እያ መፈራርሒ። ኣብ ዝጠዓሞም እዋን ሰብኣዊ መሰል ኢሎም መፁ፣ በቲ ከዓ ጭፍጭፍ ኣብሎ ነቲ ሰብ። እቲ ንዖም ዝምውል ሰብ ተጨፍጪፉ ኖርማል እዩ። እቲ ንዖም ዘይመወለሎም ሰብ ግን ሰብ ክጭፍጭፍ ንቡር ኣይኮነን ገለ እዚኦም። ሕጂ ከምኡ ዓይነት ነገር ንኾን ኣሎ ማለት እዩ፣ እቲ ምውርዛይ። ስለዚ ኣብቲ ትሕዝቶ መፂኻ እታ ዝዓበየት መዕፀዊ ክንገብረላ ነዛ ዘረባ ስለ ዝበልኩ እየ፣ ፕሮሞት ክግበር ኣለዎ፣ ክወዓዋዕ ኣለዎ። ሰብ ቀፃሊ ንዕኦም ላይክ፣ ሼር፣ ሳብስክራይብ እናገበረ ከዕብዮ ኣለዎ። ቆሪፁ ናቶም ትሕዝቶ ከምፅኦ ኣለዎ። ኣብ ክንዲ ሓደ ዩቲዩበር ደሎ ኣውፅኡ እዚ ሓውና ክስቶ ዝበሎ፣ ከምዚ ከምዚ ኢሎም ክዘላለፉ ድውዕሉ ይግደፎ ይንዓቆ። ነቲ ፅቡቅ ዝሰርሐ ኣምፂኡ ግዜ ይሃቦ። ሕጂ ግዜ እንታይ ኮይኑ ዝህቦ? ኣብዚኣስ ፅቡቅ ትምፂኻ ኣላ። ነቶም ሕማቅ ፅልዋ ክፈጥሩልና እዮም ንኽእሎም ንብሎም ዘለና። ኖ ማተር እቲ ሰብ ዋላ ሕማቅ ክገብር ኢሉ ወይ ሕማቅ ከመሓላልፍ ኢሉ ዘይክኸውን ይኽእል እዩ። ምክንያቱ ብድሕሪ እንታይ ኣሎ ኣይንፈልጥን ኢና ኢልና። ንሕና እቶም ረኣይቲ ንበሃል ግን ክንወስዶም ዝግበአና ስጉምቲ ሓንቲ ኣምፂኻ ፀኒሕካ ዕሽሽ ምባል እያ ትብለና እሞ ኣብዚኣ ኣስፍሕ ኣቢልካ ገለ ክትብለኒ። እዚኣ ሕጂ ክግድፎ ኣለዎም። ኣነ እዚ ኣብ ዩቲዩብ መፂኦም ክሪቲክስ ትገብሩ ምሽ ትርኢ ኢኻ። መብዛሕትኦም ንሶም ኣብ ኤርትራ ዩቲዩብ ስለ ዘይብልና ንሪኦ እውን ኣይመስሎም እዩ። ዝበፅሓና ኣይመስሎም። ዝገርመኪ ዳርጋ ክንድቲ ናቶም ቅልጣፍ ኣለዎም ኣብዚ እውን። ይገርመኒ። ብፍላይ ክኣቱ ከሎ እቶም ወለዲ ብዚ ዘለዉ ቤተሰብ ኩሉ ሰብ ብሓባር እንታይ ንሪኦ። እወ፣ ሕጂ ኣብቲ ናብ ቤት ሙዚቃ ሕጂ እኮ እቲ ኣሜዚንግ ቪድዮ ቲክቶክ ምናለይ ኢልክዮ ናይታ ወርሒ ዝነበረ ብምሉኡ 200-300 ቪድዮ እዩ ዝመፀካ ብሕሳር ኢኻ። 10 ቅርሺ ገለ ከፊልካ ኢኻ ትረኽቦ። ኢንፋክት ንሶም ነቶም ናይ ብሓቂ ብኢንተርነት ዝረኽቦ ዘለዉ ሰባት ዝበዝሐ ከፍልሉ ንዑ ክረኽቦ ከሎ ንሕና እሞ ብዝሓሰረ ዋጋ ኢና ንረኽቦ። ዝቐልጠፈ ኢኻ። ንዑ ጥራሕ ዳውንሎድ ገይሮም ዝሸጡ ኣለዉ። ንጎ ንጎ እኮ እዩ ዝዝርጋሕ። ትፈልጢ ዶ ከምኡ ዝኾነ? እወ፣ እወ። ንኡ ሰዓት 8 ልክዕ እንዳሓደረ እዚ ንዕኡ ዝዝርግሑ ኣለዉ ፍላሽ ገይሮም እናዞሩ ናብ ኩሉ ዞባታት ዝፍንውዋ ኣለዉ። ሕጂ እቲ ዳውንሎድ ዝገብር ድዩ ክሕተት ዘለዎ እቲ ገለ ገለ ኣይኮነን እቲ ነጥቢ። እወ፣ ተኸልኪሉ እውን ክኽልከል ዝኽእል ነገር ኣይኮነን እንዲ። ሓበሬታ ከምቲ ዝበልካዮ ዝኾነ ኣጋጣሚ ክሓልፍ ይኽእል እዩ። ምንጪ ስራሕ እውን ናይ ዝተፈላለየ ስራሓት ክኸውን ይኽእል። ምክንያቱ እንታይ ድዩ፣ ስሚ ዝሸይጥ ሰብሲ ኣይትሽጥ፣ ስሚ ሕብረተሰብ ይቐትል እዩ ገለ ተልካ እንታይ እያ ትብለኒ ዘላ ይኽእል። ምንዲ ሕብረተሰብ ተጠቐሙሉ ኢልካ ክብለካ እንዲ ሽዑ። ኣነ እኮ ገዲደ ውሰዲ ገለ ብለኪ ኣለኹን ይኽብለኒ። ይመፅእ እንዲ ከምኡ። ዝሓለፈ እዋን እውን ከምኡ ነይራ። ምስ ደቅና ኮይኖም ኣብ ናይ ዳንኤል DR ስዊት ጀይ ቪድዮ ክሊፓት ኣተኪሮም እናተዛረቡስ ከም ኣምፂኦም ነይሮም። ምስ ደቅና ኮይና ክንሪኦ ዘይንኽእል ቪድዮ እንዳሰርሐስ ገለ ኢሎም ክነቕፉ ርእየ። ዋ፣ ንስኻ እኮ ኢኻ ንውላድካ እንታይ ከም ዝርኢ ትመርፀሉ። ምስኡ ኮንካ እንድሕር እቲ ምርጫ ስኢልካ ትኽተሎ ኣለኻ ኮንካ ንባዕልኻ ዝመርፀልካ ሰብ ኣድልየካ ኣሎ። ኣይበፃሕካን ማለት እዩ። ከም ሰዓረ። ኣነ ጓለይ ኣላትኒ፣ ውላድ ኣላትኒ። ንጓለይ እንታይ ክሪኣ ዘለኒ እንድሕር ኣነ ደይመርፀላ ኮይነ፣ ምስኣ ኮይነ እንድሕር ድሪኦ ኮይነ ትሕዝቶ፣ ንዓይ ዝመርፀለይ ሰብ የድልየኒ እዩ፣ ካብኣ ዝፈሊ የብለይ። ትመርፅ ክእል ድየ? እወ፣ ትመርፅ ተኮይነ እንታይ ትሕዝቶ ናይ መን? ከመይ ዓይነት ስዕሮ? ንዓይ ደረጃታት ኣለዎ፣ እቲ ዕድመ። ሕጂ ኩሉ ግዜ ነቲ ዘቕርብ ዘሎ ሰብ ምንቃፍሲ ፍታሕ ኣይኮነን። ኣባል እየ ድመፀኪ እወ፣ ዘለኹ። እወ፣ ከምኡ ኢኻ ትብለኒ ዘለኻ ኢለ። እታ ነጥቢ ሲ እንታይ እያ ክትኸውን ዘላ መስለኪ? ነቲ ደጉደለ ሰብ ምንቃፍ ኣይኮነትን እታ ተገድስ። ንስኻስ? ነቲ ፅቡቕ ዝገበረ ምንኣድ እያ ክትኸውን ዘለዋ እታ ነጥብና። ንሕና ከም ሕብረተሰብ ኣብዚ ኣይነተኩርን ኢና። ቀፃሊ እኮ እዩ። ኣነ ኣብዚ ኩሉ ናትና ነገራት ክሪኦ ከለኹ እዚ እንታይ ኢና ኮይና ብዛዕባ ነቐፌታ ጥራሕ ንብዝሕ፣ ብዛዕባ ጉድለታት ናይ ሰብ ንዛረብ። ፅቡቕ ነገሩ ተዛረብናሉ ውሕድ እዩ። ትብድን ዲኺ? እወ። ንጎ፣ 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 ንጎ ክንዛረበሉ ዝግባኣና ሰብ ኣሎ እምበር። ዋ፣ ጆርጆ ድራር ዘዳልዎ ዘሎ ትሕዝቶ ኢልናስ እንተኮይኑ እኮ ቆሪፁ ብዩቲዩብ ብገለ ብገለ ደይመፅእ፣ እንተኮይኑ ኣብ ኣሜዚንግ ቪድዮ ደይፀንሐን ዘሎ ፍሉይ ነገር ክንደይ ድዩ ተዛሪቡ ዘሎ እዚ ሰብ እዚ? እንተኮይኑ ናይ ካልኦት ከምኡ ዝኣመሰሉ ናይ ፖለቲካ ግድን ክኾኑ የብሉን። ስፖርት፣ ናይ ስፖርት፣ ናይ ገለ፣ ናይ ገለ ኣብኡ ይመፅእን እዩ። ንምንታይ እቲ ዘይጠቕሞ ንሰብ ጥራሕ ንዑ ፕሮሞት ዝገብርዎ ዘሎ? ንዑ ደዋዕውዑ ሰባት ኣለዉ። ንዑ እቲ ኣልጎሪዝም የዋዕውዖ ኣሎ ባዕሉ። እወ። እቲ ኣልጎሪዝም ናይ ቲክቶክን ዩቲዩብን እውን ንዑ የዋዕውዖ እዩ እኮ። ብዙሕ ሰብ ክሪኦ ከሎ እንታይ ትሕዝቶ ይፈልጥ እዩ። እወ፣ እቲ ኤኣይ ስኢሉ ናብ ኩሉ ሰዶ ኣሎ። ኣገዳሲ እዩ እንዳበለ ሽዑ። ስለዚ ኣብዚ ነገር እዚ ንሕና ክንገብሮ ዘለና ነገራት ኢልና ፕሮሞሽን ተነፀሉ ክንዕብስ ዕሽሽ ክንብል ኣለና። ነቲ ነቲ ዘየድልየና ዕሽሽ ምባል፣ ነቲ ጽቡቅ ነገራት ዘለዉ ቲክቶከርስ ይኹኑ ዩቲዩበርስ ኣብዚ እዮም። ንሕና ከ እንድሕር ከምኡ ዓይነት ትሕዝቶ ደይምፁ ኮይኖም፣ ወላ እቶም ዝነቕፉ ነቲ ሕማቕ ዝገበረ ንግደፎም፣ ክገድፉ እዮም ከዓ እሶም ሽዑ ንዑ ምዝራብ ዛዕባኡ። ስለዚ ወላ እቶም ኣረምቲ ናይ ሕብረተሰብ ዝበሃሉ ነቲ ጉድለታት ጥራሕ ናይቲ ሕብረተሰብ እናውፅኡ ዝዛረቡ ዘለዉ፣ ኣነ እንድሕር ጉድለት ጥራሕ ዝቕፅሉ ኮይኖም፣ ኣነ ይርኢ ኣይኮነ በዛ ሰዓት ከምዛ ነብሰይ፣ ከምዛ ሰዓት ኣነ ኣይርኢ። ሓቂ፣ ሓቂ እዩ። ጉድለት ናይ ክስቶ ክነቅፍ መፂኡ ክስቶ ኢሎምኒ፣ ዳስን ማተር ኣይርእን እየ። ሃናፂ ነቐፌታ ተዝኾን ከዓ እኮ ሜሪ። ኣነ ሃናፂ ክኸውን ይኽእል እዩ። ንምንታይ እሞ ከምኡ ዓይነት መገዲ እቲ ፅቡቕ ደተባብዕዎ ድየ ድምፂ የምፀለይ? ንጎ ንጎ እንድሕር ናይ ክስቶ ጉድለት ከዓ፣ እው ናይ ክስቶ ጉድለት ከዓ ከምዚኣ፣ ክስቶ ከዓ እዚኣ ኣጉዲላ ተዛሪባ። እውይ ክስቶ ከዓ ኣብ ከምዚኣ ነገር ተደርቢሻ ነይራ። እዚ ክስቶ ከዓ ኣብ ከምዚኣ፣ ከምዚኣ ክገብር ርኢናዮ ድብል ሰብ እዚ ወላ ሓንቲ ጠመካኒ። ወላ 1000 ግዜ ኣዘራርባ ኣብኡ ርጢፁ፣ ካምቻ ገይሩ፣ ትግርኛኡ ወይ እቲ ቋንቋታት ዝጥቀመሉ ናይ ርዝን ዝበለ ቃላት ኣምፂኡ ነብሱ ዓቢ ገለ ክገብራ ይፈትን። Doesn't matter። የለን። ኣብ ሚዛን ትሕዝቶ ግን ፎኩስ እዩ። ነቲ ጥዑይ ትሕዝቶ ቀጻሊ ይዛረበሉ። ብዛዕባ ቻይናውያን ሲ ኣብ ማእከል ደዘርት ባሕሪ ከም ዝመስረቱ ዝተዛረበ ሰብ ኣሎ? የለን። ባሕሪ መስሪቶም ኣለዉ ቻይና ኣብ ማእከል ደዘርት። ደዘርት ሲ ናብ ባሕሪ ለዊጦሞ። ልዕሊ 20 ሄክታር ናይ ዓሳ ተኣሽሙ ደራብሕሉ ቦታ ኣብ ደዘርት መስሪቶም ኣለዉ ንባዕሉ። ባሕሪ ማለት እዩ። 20 ሄክታር ሲ ኣብ ደዘርት ጌርካ ማይ ጌርካ። ነዚ ግን ደምፅኦ ኣነ ቲክቶከር ርኢኽ ትፈልጢ? ነዚ ዘምፅኦ ዩቲዩበር ርኢና ንፈልጥ? ነዚ ተርጒሙ ደምፅኦ? ሓደ ክልተ ኣለዉ። ሕጂ ነቶም ብዝበዝሑ ስለ ንኸይድ ዘለና እዩ። እቶም ሓደ ክልተ ሓደ ክልተ፣ እወ። እብለካ ፕሮሞት ኣለዉ። ከዓ ፕሮሞት ስለ ዘይብሎም እኮ እዮም። እወ። እቶም ፕሮሞሽን ሲ ኣይረኽቡን ኣለዉ ኢና ተዛሪብና። ንዖም ፕሮሞት ክግበረሎም ኣለዎ። እቶም ጠቕሊሎም ኣብ ከምዚታት ዘየለዉ ሰባት ከዓ ናብ ከምዚ ክመፁ ኣለዎም። መጀመርታ ንሕና ሲ እቶም ተዓዘብቲ ንግንሓዮም ንኽልክሎም። ንግደፎ ኣሎ። ብዛዕባ ክስቶ ዶግደሎ ኣብ ቲክቶክ መፂኣ ጥራሕ እምበር ታሳዕሲዓ ኢሉ ዝፃረፍ ስታ ገብረለይ ንዓይ። እሱ ካብኣ ኣይሓይሽን እዩ። ኣይሓይሽን እዩ። ንዓ እንድሕር ዝዛረበላ ድውዕል ኮይኑ ዝጥቕም የብሉ። ከምኡ እናምፀ ከመይ ገይሩ እንጀራ ሳናቲም ናይ ዩቲዩብ ይኣሪ ኢሉ ሓስብ ዘሎ እዚ። ክስቶ ከም ዝጉዲሉ፣ ክስቶ በቲ ኣንጉሎ ከምዚ ኣቢሉ፣ ክስቶ በቲ ኸይዱ። ዳዘን ማተር። ዕሽነት ወይ ጉድለት ናይ ኣሕዋትና እኮ ኢና ዝበዝሕ ገንዘብና ንእክቦ ዘለና ከምኡ እንተኾይኑ። ኣይድልየናን ኢኻ ንዕኡ ምጉላሕ። እንታይ ክዓብሰልና እዩ? ንኹሉ ሰብ እቲ ጌጋ ተርእዮ ኣለኻ። ካብኡ ካብቲ ጌጋ እናተማሃሩ ዝጋገዩ እኳ በዝሑ ኣለዉ። ነቲ ጌጋ ሪኦም ዝጋገዩ ዘለዉ ሰባት በዝሑ። ቁሩም ኢሎም እዮም ተበጊሶም እቲኦም ሰባት እቲኣቶም። ግን እሱ ጥራሕ እዩ ዝረአ ዝመስሎም ዘሎ። ቀጻሊ ቀጻሊ ይለምድዎ። ኣብ ርእሱ እኮ ስታምባይ ድሃርም ዘሎ ሰብ ሪፒቲንግ። This is one of subliminal programming ናይ ሰብ እዩ። ወላ ከምዚ ሎምዚ ኲናት ክካየድ ኣሎ። ኩሉ ዳርጋ ኩርናዓት ዓለም። ሰብ ብጅምላታት ይሃንቕ ኣሎ። ብጅምላታት ይሃንቕ ኣሎ። ኣይንስንብድና ግን። ባህሪ ንፈልጥ ኣሎ ከምዚ ሰሚዐ። ኣብዚ እዋን እዚ፣ ከምቲ ዘጋጥም ዘሎ፣ ነገራት ኣብ ፈቐድኡ ኩርናዓት ዓለም ሲ ኲናት ኣጋጥም ኣሎ። ነዚ እናሰምዐ ብሚልዮናት ሰብ ሃሊቑ እናሰምዐ ሰብ ድቃስ ወስዶ ኩሉ ሰብ። ቅድሚ ገለ እዋን ከምዚ ወላ ኣብ ክስቶ ዓድስ ኣውቶቡስ ተገምጢላቶም ክንድዚ ሰብ ሞይቶም ተተባሂሉ እዩ ሰብ ዝስንብደሎም ነይሩ። ዋ፣ ተካል ረኺቦም፣ ሕማር ረኺቦም። እንታይ ዓይነት መቕጻዕቲ እዩ? እዝግዮ ንበል፣ ንማህለል። ከምዚ ነገር ከዓ ክመጽእ ጀሚሩ እናበለ ሰብ ስንብድ ነይሩ። እዚ ግን ብምንታይ ኣለማሚዶምና? ፊልምታት ሆሊውድ። ንኢራን ቅድሚ ኣሜሪካ ብነፋሪት ገይሩ ምህራሙ ክንደይ ሻዕ ናይ ኢራን ክድብደብ ብፊልም ሰሪሖም ኣርእዮምና። ኣለማሚዶምና እኮ እዮም ኣብዚ። ኣብዚ ለሚድና ኢና ጸኒሕና። ወርልድ ዎር ዚ ገለ ምልታት ዶ War of the Planet ሕሉፍ ሓሊፎም ስጋዕ ኤልየንስ መፂኦም ክበልዑና፣ ክቀትሉና፣ ከጥፍኡና፣ ነንሕድና ክንጣፋእ ቡምባ ክገብሩ፣ ናይ ናዚ ዝነበሩ ቀደም ዝነበሩ ጉጅለታት ተሓቢኦም ፀንሑ ወፂኦም ብገለ ከባርዕዋ ንዓለም ከጥፍእዋ ከብልዋ ቀፃሊ እዚ ነገር ዘሎ መን ከድሕነና ንዓና ሓደ ፃዕዳ ገለ ጄምስ ድዩ ሽሙ ወላ ገለ ምንታት ዴቪድ ድዩ ይበሃል ፃዕዳ መፂኡ ንኩሎም ኣፍሪቃውያን ንኩሎም ዓለም ዘለዉ ሰባት የድሕኖም ይምስገን። እዚ ሰሪሖም እዮም ኣብ ርእስና። ስለዚ ከምዚ እናገበሩ ንዓና የለማምዱና እዮም ዘለዉ። ብኩናት ኮይና ኣለማሚዶም ናብ ርእስና ሰብ ምሟት ቀሊል ነገር ሓሲብና እዮም። ምክንያቱ እቲ ፊልም ትሪኦን እቲ ናይ ብሓቂ እንታይ ፍልል እዩ? ኣብቲ ቁርፅርፅ ባለ እዮም ዘርእዩ ከይተቃወምና ኣይተቃቀልሉ ይኾኑ። ኣብቲ ፊልም ትሪኦ ነገራት ግን ድባራዕ፣ ድቃፀል፣ ድቁረፅ፣ ድመውት ሰብ ክትርኢ ከለካ ከም ተራ ነገር እናወሰድና ከይና ብምድግጋም ዝኣክል ኣልሚዶምና እዮም ኣብ ርእስና። ሕጂ እዚ ከዓ ንሎም ዶ ኢና ዘለና? የለማምዱና እዮም ዘለዉ። ደጋጊሞም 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 ነቲ ሰብ ኢሎም እኮ ይብሉ። ነቲ ሕማቕ ነገር ንጎ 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 ሪኦም ምሽ ዋላ ንቐፍዮ ዋላ ተጋጊ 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 ኣብ መወዳእታ ግን ክፍለክ እዩ። እዚ ከምኡ እዚ ንኣብነት ናይ ሆሞሴክሹዋሊቲ እዚ LGBTQ ገለ ዝበሃል ኢሹ ገለ ኣብ ዓለም ኣብዚ እዋን እዚ እኳ ዘረባ ኮይኑ ኣሎ። ብፍላይ ኣብዚ ናይ ትራምፕ ናይ ባይደን ዝነበረሉ እዋን ኣብ መንግስቲ ቤት ፅሕፈት ዋይት ሃውስ ባይደን ኣብ ዝነበረሉ እዋን ሲ ኣዝዩ ከም ኢሹ ኣብ ዓለም ሙሉእ ገለ ማራ ተጋኒኑ ነይሩ ገለ። እንታይ እዩ ኮይኑ እዚ? ኣብ ኣሜሪካ ንባዕሉ 3% ጥራሕ ንፈልጥ ዶ? ብምሉእ LGBTQ ሶሳይቲ 3% እዩ። እቶም ፀለምቲ ጠምዮም ዘለዉ ክንደይ እዮም ኣብቲ ጎደናታት ተደርቢዩ ትውዕል ዘሎ? ብዛዕባ ነንሕዱ ብብረት ዝቃተል ብሓሽሽ ዝጣፋእ ዘሎ ጉጅለታት ዕጡቓት ጉጅለታት ናይ ሓሽሽ ግን ክንደይ ሰብ እዩ? ነዚ ከም ኢሹ ኣልዒሎም ግን ዝኾነ ምንቅስቃስ ገይሮም ድዮም ቢልዮናት ዶላራት ኣጥፊኦም ባጀት ክጠጠው ከብሎ ፈቲኖም? ኖ፣ ኖ፣ ኣየብልዎን። ንዑ ፕሮሞት ብምግባር ግን ናብኡ ኣትዩ ሰብ። LGBTQ ቀፃሊ ፕሮሞት ገብሩ ናብኡ ኣትዩ። እዚ ናይ ጋንግ ዝበሃል ነገር ኣለክ፣ ናይ ሸፋቱ ናይ ከተማ ዝገብርዎ ኣብ ዝተፈላለየ ሃገራት የምፁልኪ ይደጋግምዎ ናብኡ ኣትዩ ሰብ። ሓፂር ተኸዲና ኣዋልድ የድርፉ ናብኡ ኣትዋ ተን ኣሕዋትካ። ሕጂ እዚ ናበይ እንዳእተውዎ ከድሎ ነቲ ሰብ ተልካ እኮ ነቲ ምልምማድ። እዚ ከዓ እቶም ነቲ ሕብረተሰብ ዝመርሑ ዘለዉ ፀለውቲ ቲክቶከርስ ዩቲዩበርስ ዝበሃሉ ሰባት ኣብዚ ኣጋጣሚ እዚ ኣነ ናተይ ርእይቶ ክህብ እንተኮይነ እወ ነቲ ሕማቕ ኣይተምፁልና። ንዕኡ ብውልቁ ደው ኢሎም ይንቀፉ። ብውልቁ ደው ኢሎም የዋርድዎ ድሌቶም ብሎ። ኣብ ናይ ውልቁ ሕሳብ ድሌቶም ዝፀሓፉሉ ኮመንት። ኣብቲ ናቶም ትሕዝቶ ናይ ቪድዮታት ግን ንዓና ዝሃንፅ ዝጠቅም ነገር ስርሑልና። ቀፃሊ የምፁልና። ክስቶ ካብ ሓፂር ተኸዲና ከም ዝተብል ኣበይ ድላ እያ ክስቶ ከም ዝተብል ክስቶ ባህሉ ረሲዑ ክስቶ ከም ዝጥፍኡ ካብ ዝበሃል ንጎ ንጎ መፂኦም ንሳቶም ንዓና ደየርእዩና። ሩዋንዳ ከምዚ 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 ገይራ ማዕቢላ። ናይ ተስላ ነበረ ምህዞ ካብ ንፋስ ካብ ደበና ድዩ ካብ ሰማይ ኤሌክትሪክ ከምንጩ ክኢሉ ብኸመይ ሰሪሕዋ ክስቶን ክስቶን ተንቲንዋ ኣሎ እሞ ተርጉመ ኣምፂአ ኣለኹ ረእይዋ ኢኹም ኣይበሃል። ነዚ ተኾይኖም እዮም ዘምፅዎ፣ ተኾይኖም ብዛዕባ እዚ ዘይዛረቡ። ኣነ ብኸምዚ እየ ዘይከታተሎም፣ ወላ ካብቲ ዝዓበየ ንዓይ ዘየሐጉሰኒ ነገር እዚ እዩ። ምንቃፍ እንታይ እዩ? ኩሉ ሰብ ክነቅፍ ይኽእል እዩ። መን እዩ ክነቅፍ ዘይክእል? ኣብ ሳሎን ኮፍ ኢልካ ክስቶ ከምዚ በዲሉ፣ ክስቶ ከምዚ ጉዲሉ፣ እዚ ወላ ሓንቲ ኢለካ ንእሽተይ ውርፅጥ ዝበለት ኣዘራርባ ተልያትካ ሲ ክተዋርዶ ትኽእል ንማንም ሰብ። እንታይ እዩ ህይወቶም ግን ንሶም ድሕሪት? ክንደይ እዮም ለውጢ ክብሉ ዘለዉ? ንገንዘብ ኢሎም ድዮም? ናይ ብሓቂ ንለውጢ ተኾይኖም እቲ ዝልውጠካ ነገር ኣምፃሉ ነቲ ሕብረተሰብ እምበር ግደፍ፣ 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 እውን መዓልቲ ግደፍ እንታይ ይዓብስ? ለዊጥና ዲኻ ጠቒሙና? ከምኡ ኢሎም ንሶም ዝፈጠርዎ ለውጢ ኣብ ባይታ ኣሎ? ኣብ መሬት? ናይ ብሓቂ ኣሎ ድዩ ለውጢ? ንሕብረተሰብ ከምኡ ስለ ዝበሎ ተለዊጡ? ዝልወጥ ተኾይኑ ተኾይኖም ንጎ ንጎ ዝንቀፍ ረኽብሉ ንሳቶም። ንቀፍ ረኽቡ ተልዮም እኮ ኣይሰምዕን ስለ ዘሎ እቲ ሰብ። ሓደስ መቋረፂ ኣብ ገለ እዋን ስም ተቋረፀ። ኩሉ ሰብ እንድሕር ነቒፉ ገለ እዋን ምኽንሻብ እኮ ተቋሪፁ ሎሚ የለን። ኣሎ ተልካ ከዓ ሜይቢ ብገለ ተሓቢኡ ሓደ ክልተ ተደይ ኮይኑ ሕጂ ናይ ምኽንሻብ ኢሹ ኣለና ኣብ ኤርትራ ክትብል ኣይትኽእልን ኢኻ። ስክፍታ ኣለና ብምኽንሻብ ዝመፅእ ተልካ ሲ ኣበይ ኢኻ ክትብሎም? ኣብ ኤርትራ የለን። ቦትኡ ይኮነን። ተሪፉ ጠፊኡ እዩ ከም ታሽሙ። እዚ ግን ሕጂ ከምኡ ማለት እዩ ዝሓደ ዝንብሎ ዘለና ከዓ ንሳቶም ጎስጒሶም ነቒፎም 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 ኣብ ገለ እዋን ደቋርፆ ሰሶም እኳ ውፅኢቱ ንርኣና ይቕፅል እዩ ዘሎ ናይ ዓቢ ኣለዉ። ስለዚ ውፅኢት የብሉ እዚ ዝግበር ዘሎ። ዋ፣ ስኢልካ ዲኻ ምስ ከውሒ ትጋጮ? ንስኻ ቦታ ሓስብ ኣለካ፣ ሰብ እኒኣ ርእሲ ኣለካ። እወ፣ እሞ ኣይጠቕምን እዩ፣ እዚ ኣይመሃሩን እዮም እዚኦም፣ ንግደፎም፣ ንመፁሎም፣ ብውልቆም ንጨፍጭፎም ኣብቲ ናቶም ውልቃዊ ሕሳብ ኣታ፣ ቴሌፎን ደዊልካ ድዩ፣ ብካልእ ኣክሰስ ረኺብካ ድዩ፣ ድሌትካ በል። ናብ ሕብረተሰብ ግን፣ እው፣ ጥራሓ ወፅያ ኢልካ ንኩሉ ሰብ ፀዊዕካ ኣይኮንካን ጥራሓ ተርእዮ። ንዓ ክዳን ሃባ። ንስኻ ግን እቲ ሕብረተሰብ ከይድካ ካልእ ነገር ትመሃሮ። ማዕፂድ ከመይ ገይረ ሰሪሐ ንዕመር እዋ እዚኣ መኪና ትዓፅድ ኣላትኒ ትዕሽግ በሎ። ንኩሉ ሰብ ካብ ስርሑ ኣብኪርካ ኣብዚ ትርእዮ ንሓንቲ ሕማቕ ሰብ ዝገበረቶ ወይ ሓደ ሕማቕ ሰብ ዝገበሮ ነገር ኣኪብካ ትረኣዩ ዘይትብሎ ንዖም። ኣብዚ ኣለኩም ከምዚ ዝገበረ ዝበደለ ትብል ካብቲ በዳሊ ብላ ሓንቲ ፈለካ ንዓኻ። እስኻ እዚኦም ከምዚኦም ዓይነት ሰባት ንሕብረተሰብና ኣጥፊኦምና እዮም። የጥፍኡና ኣለዉ ሕጂ። ኣነ ካብቶም ሕማቕ ዝገብሩ እቶም ንዑ ድቃወሙ መይሶም መፅልኡኻ ጠቕሚ ነገር የምፅኡ፣ ፕሮሞት ግበርዎ ነቲ ፅቡቕ ነገራት። ፅቡቕ ዝግበር ሰብ ዝሰርሐ ሰብ ክመፅእ ከሎ ተዛሪቦም ይፈልጡ። ማለት ዳንኤል፣ ቢንያም ግርማይ እኮ ኣቑሪዕና ብዙሕ ነገር ገይሩ ተሓቢና ኢና። ተሓቢና፣ ተሓጒስና፣ ተኸይፍና። ልዕሊ ዓቐን ኣብ ሓንቲ ንእሽተይ ኤርትራ ከምዚ ዓይነት ዓቕሚ ዘለዎ እሞ ናይ መጀመርታ ጸሊም ኣብ ቱር ዲ ፍራንስ ኣትዩ ገለ ዓለማት ከዛረበልና ከሎ፣ ሃገራት ከዛረብ ከሎ፣ ኣነ ከም ሰዓረ ወጨጨቅ ንብል ነርና ኣብቲ ጽርግያ፣ ስእልና ህሉ ኾን እዩ ገሊኡ እናተሓናገርና ከለና ካብ ታሕጓስ። ኤርትራዊ ስለ ዝኾነ፣ ጸሊም ከኣ ስለ ዝኾነ፣ ኣነ እኮ ተሓጒሰሉ። እምበር እቲ መድረኽ ደኣ መጡ ዓዲ ክንደይ ሻዕ ድዮም ተዓዊቶም? ከም ናቶም ጌርና ወጭጭና ኢና ጽርግያ። ኣይኮነን። ብመጀመርታ ኤርትራዊ ድሓር እያ ጸሊም ስለ ዝኾነ፣ ኣፍሪቃዊ ስለ ዝኾነ። ቷት ከለዉ ሓዳር ዝምስርቱ ገለ ወፂኦም ይኾኑ። ስኹስሎ ዝበሃል ከምዚ ኢላ ንዓይ ኣፍቅረኪ እናበለት ተላትኒ ኣብ ኣዲስ ኣበባ ከላ ዶላር ሰደላ ነይረ፣ ዋላ ዩሮ ድዩ ገለ ፓውንድ ድዩ ናይ ወፃኢ ባጤራ። ደድሕሪኡ ከዓ ከምዚ ገይረ ተመሪዐ ናብ ዓዲ እንግሊዝ ምስ ኣተኳስ ገዲፋትና ዓርካ ነበረ ወዲ ነይሩስ ናብኡ ከይዳ። ሕጂ እንታይ ትብል ኣለኻ? እንታይ ትጉድለት? ሕጂስ ንሳ ከምዚ ኢላ ንዓይ ዕንጅልናኻ ኢኻ ትርእየን ዘለኻ ንዓይ፣ ወላ ሓንቲ ኣይኮንካን ንስኻ። ንሓንቲ ዘይትፈልጣ ኤርትራ፣ ከም ኤርትራዊት ሓጊዝያ፣ ኦኬ፣ ጽቡቕ። ሰብ ክትኮን ኣይከኣለትን፣ ተመሊሳ እንድሕር ተሕጸበትን ናታ ጉድላይ እዩ። ብዘይትፈልጣ ሰብ ተመሲጥካ ኣብ ሶሻል ሚድያ ብዘምጻእትልካ ነገራት ንስኻ ተማሪኽካ፣ እዚ ኩሉ ነገር ስጉምቲ ወሲድካስ፣ ደሓር ንሰብ ኣኪብካስ፣ ገለ በሉለይ ነዛ ሰብ እዚኣ። እቲ ተኣሽሙ ዶ ይኸውን? እቲ ያ። ንሕና ጸገማትና ከም ሕብረተሰብ ምርሓቕ ድዩ? ብሓባር ኢና ንፈትሖ። ዝኾነ ነገር ተጋጢሙ ወይ ዋላ ተሓጒስካ ሰብ ኣድልየካ፣ ኣሽንኳይ ሓዚንካ ሰዓር ሓዊ እንታይ ሽግር ኣሎ ውልቃዊ መሲልካ? ጸገም ካብ ኣብ ሶሻል ሚድያ ከዓ እወ፣ ይስነድ ስለ ዝኾነ እኮ እምበር ክንደይ ኣዕሩኽትና እኮ ከምኡ የዕልሉና እዮም። ጽንሒ ሰነድ የብሉን። እሞ እሱ እኮ የብለክ። ጽባሕ ንጎሲ ድሕሪ 30 ዓመት እዚ ሰነድ ኣብኡ ክጸንሖም እዩ። ክምርዖ እኮ እዩ ሰብ እዚ ካልኣይቲ ሰበይቲ። ቆልዑት ክወልድ እኮ እዩ። ወይ ንሳ ክትምርዖ እኮ እያ ካልእ ሰብኣይ። ቆልዑት ክትወልድ እኮ እያ። እቶም ደቆም ድሕሪ 30 ዓመት ኣብ ይኹኑ ከቢድ እዩ። ባባ እንዳበኸየ ከሎ ወይ ማማ እንዳበኸየት ፈልዲ መንጢሎምን ኢሉ ብዕሽነቱ ክብሉኻ። ኣብ ሜድያ ተዛሪብካስ ንዘለኣለም ኣብ ኢንተርኔት ተጽንሖ። ኣማሪርካ ዲኻ ሕማቕ ነገር ኣጋጢሙካ? እወ። መጀመርታ ብሽጉጥ ገዲዱ ንዓኻ ሃባ ዝበለካ ኣሎ። ብድሌትካ ዲኻ ኣብጺሕካሎ ትብል? ሕማቕ ረኺብካ፣ ዋ ሓወይ፣ ሕማቕ ረኺብካ፣ ሓፍተይ፣ ሕማቕ ረኺብካ፣ ጽቡቕ ኣይኮነን። ግን ብምርጫ ከ ጌርካ? ኣነ ብምርጫ ዝተጋገኹ ክንደይ ነገር ኣሎ ሰዓረ። ኣነ ንዓኻ ምን ይንብለልኩ ዕለ። ኩሉ ነገር ፐርፌክት ድዩ ናተይ ህይወተይ? ሙሉእነት ኣለዎ? 100% ፐርፌክት ነብር ማለት ኣይኮነን እኳ። መዓልታዊ ህይወተይ እኮ ፍርቂ ሕማቕ ፍርቂ ጽቡቕ ኢኻ ትነብር ሰብ እለ። ኣብ ሜድያ መጽየ ዝዛረቦ ናብ ህዝቢ ግን ዘገድስ ነገር እየ ዝዛረብ እምበር፣ ክስቶ ዝበደለኒ፣ ክስቶ ከምዚ ዝገበረኒ፣ ክስቶ ከምዚ ዓገብ በሉ ዘይክእል፣ ዋ፣ ነንሰንስ። ኣይገድስን እዩ። ንዕኡ ረኺብካ በሎ እስኻ። በቶም ጥቕኡ ዘለዉ ሰባት ጌርካ ቅጽዓዮ። ንገረሉ ኣብቲ ከባቢ። ኣብ ሜድያ ወጺኻ ግን ንኹሉ ህዝቢ ኢልካዮ ደይገድሾ። ክብድለካ ከሎ መጀመርታ ሰልድኻ ወሲዳ ክትከይድ ከላ፣ ሰልድኻ ወሲዱ፣ ሰልዳ ወሲዱ ክኸይድ ከሎ እኮ ሽዑ እኮ ወዲእዎ እዩ። ይብድበለ በል ኢሉ እኮ እዩ። በዓል ፈልጥ ኢልካ እኮ እዩ። ከምኡ ኢልካ ክትወጽእ ከለኻ እቲ ህዝቢ ኸ ሽዑ እንታይ ገይሩሎም? ሓራይ እስከ ንገርኒ። ኣብ ሜድያ ወጺኦም ከምኡ ኢሎም ዝወጨጩ ክንደይ ኡይ ዝብሉ ነበሩ ሰባት እንታይ ፍታሕ ረኺቦም? ሰልዶም መሊሶምሎም፣ እቶም ሰልዲ ወሲዶም ዝጠፍኡ ህዝቢ ኣዋፂኡ ሕሳቦም ኣሽም ቢሎም ወይ ከምኡ ምስ በሉ እቲ ሰብ ተወጊዙ ካብ መርዓ ድዩ ካብ ውላድ ካብ ሕብረ ማሕበራዊ ህይወት እንታይ ተሪፉ? ሓንቲ ኮነት እንኳ እንታይ ትሓብስ ንስኻ እውን መፂኻ ጉድለታት ምዝራብ ነጥቢ እዩ። መልሱስ ንዓኻ ይሃስየካ ኣሎ። ይስነድ ክሳብ ዝሃለዎ ከዓ ዋላ ብገንዘብ ክሕግዘካ ክእል፣ ነቲ ዝወፅኻዮ ገንዘብ ክትካእ ክእል። ሰነድ ግን ክተርፍ ከሎ ንፀገማትካ ሸይጥካ ሰልዲ ትረክብ ትኾንካ? ድሕሪ ከምኡ ዝሓስብዎ ናይ ብሓቂ ብኡ ውፅኦም ገለ ሳናቲም ረኺቦም ነቲ ኖ፣ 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 ዝብል ዘለኹስ ንኣብነት ገንዘብ፣ ከቢድ ገንዘብ፣ ብዙሕ ዲኻ ትሰምዕ ከምኡ? ብዙሕ ዘይከ ዝገበርኩ ነገር ከመይ ገይሩ ኣነ ንኻልእ ሰብ ይምልከቶ? ሓላፍነት ኮይና ንስእን ዘለና ንሕና ከም ሰባት። እንታይ ናይ ሓላፍነት ድዩ ንወስድ? ኣነ ብውልቀይ ዝወሰንክዎ ነገራት ንዓይ ኣብ ሽግር ዘውድቑኒሲ፣ እንታይ ኮይነ ንዓኹም ኩልኹም ተኻፊልኩም ምሳይ ኡይ በሉ ዝብለኩም? ኣነ ኣይኣምነሉን እየ፣ እዚ ፍጹም ኣይኣምነሉን እየ። ክኾን ኣይክእልን እዩ። ኢምፖሲብል፣ ጌጋ እዩ። ወላ ሓንቲ ኣይኮነን። ኩሉ ሰብ ጸገም ኣለዎ። ኩሉ ሰብ ናቱ ሽግር ኣለዎ። ናይ ትበዝሕ ናይ ትፈኩስ ከከም ኣጠማምታኻ። ንሽግራት እኮ ከከም ኣጠማምታኻ እዮም ዝዓብዩን ዝፈኩሱኻ። ሓደ ኩሉ ነገር ዘይሰኣነ ሰብ ጽማቕ፣ ማይን ጽማቕን ኩሉን ካብ ቡምባ ቀዲሑ ዘማርጽ ሰብ እኮ ስትሮ ስኢኑ ኢሉ ክጭነቕ ይኽእል እዩ። ነታ ጽማቕ መስተይት ከምዚኣ ገይረ ክሰትያ እናኸኣለ ስትሮ ዘይብላ ኢላ ከተማርጽ ትኽእል እያ ሓንቲ ሰብ። ሓደ ካብ ማይ ስኢነ 6 ሰዓት ተጓዒዘ ማይ ኣይረኸብኩን ኣብቲ ሩባ ኢሉ ክጭነቕ ይኽእል እዩ። እሱ ግን ደሓን ኣምላኽ ፈልጥ ኣብታ መንገደይ ከኣ እንዳ ክስቶ ኣላኒ ካብኣ ኩባያ ሰቲ ኢሉ ቀሲኑ ክኸይድ ከሎ እቲኣ ስትሮ ስኢነ ኢላ ጸሚኣ ክትውዕል ከላ መን ረጊጸካ? ስለዚ ኣነ ደሎ ኣነ እዚ ናይ ደሎ ኣለኹ ሽግራትና ሲ ስለምንታይ ኢና ንሜድያ ኣምፂእና ንሕና ብዙሕ ንዕገርግር? እና እንታይ ማለት እዩ ኣብ ሜድያ ው ወፂኻ ዓው ኢልካ ኣብ ኣደባባይ ወፂኻ ንሰብ ኡይ ትብል ከምዚ ገይሩኒ ክስቶ እናልካ? መን ምስኡ ከምኡ ዓይነት ነገር ፈፅም ኢልካ? ብድሌተይ እንደ ገይረ ራንዳ ንዓይ እንድሕር በዲላትኒ ንዓይ ጥራሕ ትምልከት፣ እንተኮይኑ ሰብ ይምልከቶ። ራንዳ በዲላትኒ ወብቶ ድያ ንዓይ ትምልከት። ኣነ ኣሚነ ዶ እመንዋ ኢለኩም ዶ ንዓኹም? ንኩሉ ሰብ እመና ኢለ ገዲድ እዮ? ኣትኣምኑኒ ክኣምና ዶ ኢለ ሓይቶ እዮም ፈልጥ? እንታይ ይምልከቶ ሰብ? ኣነ ብዛዕባ ራንዳ ክውስን ከሎ ብውልቀ እየ ወሲነ። ምርዓዋ እየ እዛ ሰብ እዚኣ ኣፍቂረያ እየ ናተይ ኢለ ክምርዓዋ ወሲነ። ፅባሕ ንግሆ ጓሕጒሓትኒ እንዶ ትጥፋእ ራንዳ፣ በዲላትኒ እንዶ ትኸይድ። ኣነ ንኩሉ ሰብ ሲ እውይ ራንዳ ከምዚ ገይራትኒ ዋ ኣትኣምኑኒ ዶ ኢሎም ዋሕስ ኩንዋ ዶ ኢሎም ፈርሙላ ዶ ኢሎም እንታይ ይምልከቶም ብዛዕባ ራንዳ ንሰብ ኣነ እውይ ድብል ኣነ ይርዳእኒ እዩ። እዚ ናይ ሶሻል ሜድያ ፅላለ እዩ። እዚ ፅላለ እዩ። እዚ ፅላለ እዩ። ነብስና ኣይረኸብናዮን። ካብኡ ንውፃእ፣ ካብዚ ዓዘውዘው ወፂና ጥዑይ ነገር ንሕሰብ። ንህዝቢ ዝጠቅም ነገር ቀፃሊ ኣብ ሓሳባትና ነፈልፍሎ። ኣብ ኤርትራ እኮ ንሕና እኮ እዚ ናይ ዴቲንግ ኣፕ ዝበሃል ነገር ኣነ ሓሲብናስ ኣሎ ግሩፐይ ዝሓለፈ እዋን ኣብ ናይ ራንዳ ስትሪሚንግ ሰርቪስ ኣብ ኤርቲ ቴክ ኢንሳይት ምስ ኢሳያስ ዑቕባይ ኣምፂእና ነይሩ፣ እቲ መደብ ኣቕሪብና ነይሩ። ኣዝየ ከመስግኖ ደሊ በዚ ኣጋጣሚ እዚ ከማን ኣብኡ ቀሪብና ምስቶም ናተይ ግሩፕ ተዛራብና ነርና። ግን ኩልና ነናትና ዓይነት ሞያ ዘለና ሰባት ኢና። ኣነ ኣርቲስት እየ፣ ብዛዕባ ናይ ካልእ ነገራት ክሓስብ ከለኹ እቲኦም ክልተ ኢንጂነር ናይ ኮምፒውተር ቴክኖሎጂ ምሁራት ኣለዉ። እቲ ሓደ ብዛዕባ ዲስትሪቢዩሽን ኤንድ ፓብሊክ ኢሜጅ ናትና ዝዛረብ ኣሎ። ኩሉ ሰብ ነናቱ ሞያ እዩ ዘሎ ኣብቲ ግሩፕ። ምስ መፀ ተጠርኒፉ ግን እንታይ ኣነ እንታይ የምፅእ ኣብታ ጣውላ፣ እቲ ሓደ እንታይ ሒዙ መፅእ፣ እቲ ሓደ እንታይ፣ ነዚኦም ኩለን ደሚርና ብኸመይ ነቲ ሰብ እንታይ ንገብረሉ ትብል ሓሳብ ኢኻ ትሕዝ። ተዓወት ኣይተዓወት ወላ ፌል ንግበር ፈቲና። ኣትሊስት ኣነ ንፅቡቕ ነገር ክገብር ፍትን ኣለኹ። ካብ 10 ሓንቲ ተሰሊጣ እዚኣ ንድሕር ንኩሉ ሰብ ጠቒማ ጥቕሞ ኣይዋ ተጠቒመ ኣለኹ ምስ ሰበይ። እቶም ወላ ሓንቲ ዘይገበሩ እሶም ክነቕፉ ውዕሉ፣ እሶም ክፃረፉ ውዕሉ። ሕጂ እዚ ኣብቲ ሕብረተሰብ ዘሎ ናይ ሶሻል ሚድያ ዘለና ኣጠማምታና መጀመርታ ነገር ንምንታይ ንጥቀመሉ ክንፈልጥ ኣለና ከም ሰባት። ከምዚ ተዓፂና ስለ ንፀንሕ ዲና ኣብኡ ትምሰልና ድሀውትተና ዘሎ? ወይስ እቶም ፍሬንድስ ንገብሮም ጥራሕ እዮም ዝርእዩና ዝመስለና? ካብኦም ወፃእ ናቶም ፍሬንድስ ክርእይዎም ዘይክእሉ ዲና ንዝንግዕ? ወይስ ኣብ ካልእ ዓይነት ፀቕጥታት ስለ ዝኣተወ እቲ ህዝቢ እዩ፣ እቲ ህዝብታት እዩ? ኣብ ዓለም ሙሉእ ዘሎ ኢሹ እኳ እዩ። ኣብ ዓለም ሙሉእ እዩ ዘሎ እዚ ኢሹ እዚ። ኩሉ ህዝቢ ዓለም ይሳቐ ዘሎ በዚ ነገር እዚ። ኣብኡ መመፂኻ ክትሪኦ ከለኻ እቲ ሽግራቱ ግን ኣነ መወዳእታ ብዛዕባ ሽግር ምዝራብ ኣይኮነን። ናይ ኩሉ ሓባራዊ ሽግር። ኣቶም ኤርትራውያን እወ ንሕናሲ ከምዚ ከምዚ ጌርናስ እዚኣ ደይ ንፈጥር፣ እዚኣ ደይ ንሕግዝ፣ እዚኣ ደይ ንገብር ተሓባቢርና ንኩሉ ህዝቢ ዝምልከት ኣርእስቲ እዩ። ውልቃዊ ነገርካ ኣይተምፅኣዮ ናብኡ። ፕሊዝ ከም ኦን። የድልየካን እዩ። ምስ ሓደ ውልቀ ሰብ ትዛረብ ትኽእል ኢኻ። ቪድዮ ከፊትካ ኦንላይን ድዩ ቴሌፎን ጌርካ ድዩ ገለ ተዘራረብ። ከምዚ ኣጋጢሙኒ ክስቶ ሓወይ ንዓ እንታይ ትሕግዘኒ እስከ ግን ዋእ ኣነስ ወላ ሓንቲ ጆኻ ክብለካ ጥራሕ እየ ዝኽእል። ዋእ እሳ ኸ ናይ መን ኮይና? ቴንክ ዩ። ዋእ ክስቶ ሓወይ ከምዚ ተወዲእካ ደሓን ብል እንካ እዚኣ ንገለ ኹና ወይ ንክስቶ እስከ ርኸቦ ስራሕ ከእትወካ ክእል እዩ፣ እሱ ገለ ክፈጥረልካ እዩ፣ ከምዚ ገለ ትበሃል ትኽእል ኢኻ። ኣብ ሜድያ ወፂኻ ንኩሉ ህዝቢ ዓለም እዚ ሽግር ኣጋጢሙኒ ኢልካ ክትውጭጭ ምዓል ክስቶ ዝጉዲሉ እናበልካ ካራባታ ጌርካ ንስኻ ጥራሕ ወፅዓ ክስቶ ኢልካ ከምዚ ክተመልክት ከለኻ ግን ካብኣ ድፈሊ የብልካ ንስኻ ዋላ ሓንቲ ንፋዕ ንባዕ ጥራሕ እቲ መፂኡ ብዛዕባ ጉዳያት ውልቃዊ ጉዳያት ሜድያ እዚ እዩ ከዓ እቲ ንቕሓት ንዓይ ዝበሃል ንዓይ ማለት ከም ሰዓረ። ሶ ምርጫኻ እንታይ እዩ? እዚ ዴቲንግ ኣፕ ዝበልኩ ክኸውን ከምኡ ናብኡ ተኣሽሙ ንሓስቦ ኢና። ብኸመይ መገዲ ክንገብሮ ኢና? እንታይ እንታይ መገድታት እዩ ክህልዎ? ምስቲ ናትና ኦፍላይን ሲስተም ዘሎ እቲ ማለት ኢንተርነት ስለ ዘየለ ከም ኣብ ኩሉ ሞባይል ብኸመይ ንሕዞ ናቱ መገድታት ዘሎ ሓደ ሰርቨር ፈጢርካ ገለ መንታት ምስ ሲም ካርድ ተኣሳሰር ጌርካ ድዩ ገለ ኣብኡታት ኣሎ። ሕጂ ደሓን ብዛዕባኡ ስለ ዘይኮነ ብዛዕባ ዘለና ኣርእስቲ እዋ ኣፕሊኬሽናት ብዙሕ ዲቴይል ኣቲኻ ስፍሕ ዝበለ ኢና። ደሓን ክንዕሎ ኢና። ስፍሕ ዝበለ ክንዕለሉ ኢና። ምክንያቱ መደብ ጌርና እዋ። ምሳኻ ዝዕላል ብሓደ መድረክ ንውድኦ ኣይኮነን። ምክንያቱ እዚ ናይ መንእሰያት ናህና መድረክ እዩ። ተኸታተልትና እውን በዚ መድረክ እዚ ከም ኣብዚ ንበሃሃሎ ዘለና ሓሳቦም እሂን እሂን እንዳበሉ ከም ዘተባብዑና ምሳና እውን ሓሳባት ሼር ክገብሩ ምዃኖም ጥርጥር የብልና። ኣብ መጻኢ ብዛዕባ እተን ኣፕሊኬሽናት ክንዛረብና መወዳእታ ኣብተን ሶሻል ሜድያ ጽልዋታት ኣብኡ ከለኻ እኮ ብዛዕባ ዝምድናታት ትንክፍ ኣቢልካ ኣለኻ። ኣብ ኣከዳድናና፣ ኣብ ኣዘራርባና ብዙሕ ዝፈጥሮ ምክንያቱ ሓባራዊ እዩ ድኾን ድሎ፣ ምሻሉ ናብ ሓደ ቁሸት ኢና ንቕየር ዘለና። So ኣብዚታት ክፈጥረልና ጽልዋ ዘሎ ጽልዋ ነቶም ጸለውቲ ፕሮሞት ክንገብሮም ኣለና ክትብለኒ ጸኒሕካ። ካብኡ ብምብጋስ ኣብ ሓንቲ ከተኩር ኢኻ ኣብዘን ትጅምረን ዘለኻ፣ ብዛዕባ እዛ ናይ ኦፍላይን፣ ብኦፍላይን ኮይኑስ ብዛዕባ እተን ናይ ትሽዓተ ብሄራትና ወግዕታት ገለ ዝበልካዮ ብኣ ቁሩብ ንእሽተይ ኣብኣ ክተብርሀለይ። ሕጂ ኣብ ባይታ መዓስ እያ ክትመጽእ? ናብ ህዝቢ ዝተወሰነ ነገር የለን። ባጀት እውን እኹል ባጀት ንስጋዕ መወዳእታ ዘብጽሓ የብላን። ገለ ክፋል ደጓዕዘና ባጀት ሒዝና ብውልቃዊ ዓቕሚ ኢና። ኢንፋክት ብታ ሽሙ እንድያ ትኸይድ ዘላ፣ just ተበግሶ እያ። ምስ ነገርኩም ነቶም መሳርሕተይ ከዓ እቲ ዘድልየና ንኣሽቱ ነገራት ከምዚ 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 ክህሉ ኢሉ እሱ ደሓን ኣነ ክገብሮ እየ ኢሉ ውሳነ ወሲደ ማለት እዩ። ኣነ ንሳቶም ከዓ ናቶም ዝንዝን ከዓ ክስቶም ክስቶም ክንገብሮ ተባሂልና ነናትና ኣበርክቶ ከምቲ ቀዲመ ዝበልኩ ኢና ነቕርብ ዘለና። ግን እዚ ንባዕሉ እንታይ እዩ እቲ መደብ ተልኪ፣ ንመጀመርታ ግዜ ብዚኣ መደብ እዚኣ ኢና ከማን ነልዕላ ዘለና። ከም ኣርእስቲ እውን ተላዒላ ኣይትፈልጥን። ኣብ ዝኾነ እዋን ብስጋዕ ሕጂ፣ ኢንፋክት ብኣዝዩ ጥብቂ ምስጢር ሒዝና ኢና ንሰርሖ ስራሓትና። ስጋዕ ኣብቲ መወዳእታ ዝበፅሕ we don't talk ብዙሕ። እዚኣ ጌሚንግ ዝብለኪ ዘለኹ ነቲ ትምህርቲ ክትኮኖ ማለት እዩ። እቲ መንእሰይ ንኣብነት ሕጂ ኣብ ማእኸል ከተማ፣ ኣብ ከተማታት ተወሊዱ ዝዓቢ ሰብ ምርዮ ብዛዕባ ባህላዊ ፀወታታት ሓንቲ ይፈልጥን እዩ። ካባይ ጀሚርካ እንታይ ናተይ ከለን ናቶም ዝፃወቱ ኣለኹ ዝብል ሓሳብ እዩ ሒዘን። ኣነ ከም ሰዓረ ድሓን ጌም ብዙሕ ተፃዋታይ ሰብ ኣይኮንኩን፣ ናይ ጌም ሰብ ኣይኮንኩን። ኣይክድን ኢኻ ቀልጢፈ እየ ትሰዓር። ወላ ሓንቲ ዓቕሚ የብለይን። እንታይ ሕማቕ ዕድል እዩ ዘለኒ ይፈልጥኒ። ኩሉ እዮም ዝስዕሩ። ወላ ሓድሽ ጀማራይ ዝስዕረኒ። እታ ድበልካ ደላ ጌም ሓድሽ ጀማራይ ኖርማል ሽዑ ኣነ ርእዮ ሽዑ ክዕወተለይ ይኽእል እዩ ንዓይ። ሕጂ ኣብኡ ብዙሕ ነጥብታት እዩ ዘሎ። ከም ኣርእስቲ ንሳ ግን ከም ሓሳብ እንታይ ኣምፅኣ ኣነ እንታይ ሓሲበ ከይጠፍአ ሰነድ ክኾነና ዝኽእል ቀፃልነቱ። ሕጂ ሰነድ ኣብ ፅሑፍ ኣብ መጋዚን እኮ ተፃሒፉ ተቐሚጡ እዩ። ምርምርን ስነዳን ሒዞም እዮም ገለ ነናቶም ዳታ ኣለዎ ብዛዕባ እዚ። ሶ ንምንታይ ኣብ ዓመት ኣብ ኤክስፖ ምስ ኣኸለ ገለ ኣብ መርዓታት ከምዚ ንፃወት ነርና፣ እዚ ክስታይ ጌርካ ከምዚ ገለ ዕንጨይቲ ቅርቅርካ ኣብዚ ትሕዞ ክስታይ ከሚል ገለ ደይኮነሲ ዲጂታል መንገዲ እዚኣ ብኸመይ ክትኮን ትኽእል ኢልካ ትሓስብ እሞ ኣብቲ ዲጂታል ተእትዋ። ሶ ናይ ብሓቂ ሎሚ ከዓ ኣብ መርዓ ትፅወት ግን እታ ናይ ቀደም ነበረት ንሳ እያ። ኣብ ሕፅኖት። ኣብ ሕፅኖት ወፍቲ መሶ ሕፅኖት ማለት እየ። ሕፅኖት ትፃወቶ፣ እቲ መዘናግዒ ማእኸላት ኮይንካ ክትዘናጋዕ ከለካ እንዳዕለልካ ክትፃወቶ ትኽእል እንዳጠወቕካ እቲ ዝበሃል ነገራት ዘሎ ማለት እዩ። ንኸምኡታት ኢልና ሓሲብናዮ፣ ብኸምኡ ከዓ ነቲ መንእሰይ ከዓ ክለምዶ። ስለዚ ካብ ነብሰይ ጀሚረ ኣነ እውን ክለምዶ ደልየ። ክለምዶ ተኮይኑ ከዓ ኣብ ኢደይ ክህልዎ። ሕጂ ሞባይል ኣብ ኢደይ እያ ንዓይ። እዛ ሞባይለይ ክፍት ኣቢለ ጌም ኣብኣ ሓንቲ ጌም ኣላት ንዓይ ፓዝል። እዛ ፓዝል ዝፃወታ ንዓይ ሕጂ እዚአን እንተዝህልዋ ነይረን ከዓ ኢለ ሓስብ። ኣብኣ ኮይነስ ኩለን ምፈለጥኩወን። ናይ ብሄረ ዓፋር ባህላዊ ፀወታታት እንታይ ይመስሉ ተልክንስ ኣብ ኤክስፖ ጥራሕ እየ ርእየን ኣነ ብአነ እየ ክዛረብ። ኣስተማቒርካያ ተልክኒ ግን ኣየስተማቐርኳን ክብለኪ እየ። ተልክ ኣስተማቒረ ከዓ ገለ ኣጋጣሚ ፍሉይ ኣጋጣሚ ወይ ረኺበ ክኾን ኣለኒ። ከም ሰዓረ ግን ሓስየ እንድሕር ከማይ ኢለ ንሜድያ ንምፅብባቕ ስእሊ እያ። ከም ሰዓረ ኣነ እዚኣ ኣይገበርኳን ኣየስተማቐርኩን። ኣብ ኤክስፖ ከይደ ከም ሰበይ ይዕዘብ እየ። ኣብ ዝተፈላለዩ ፌስቲቫላት ዝግበሩ ተኣሽሙታት ወይ ዝኾነ ኣጋጣሚታት ንዕኡ ደፍቅድ ኣጋጣሚታት ክህሉ ከሎ ቁጥሪ ኢኻ ትሪኦ፣ ትምሰጥ ኢኻ፣ ትዕዘቦ ኢኻ። ተፃዊተስ ኣስተማቒረዮ ዓብየሉ እየ ኣነ፣ ዋይ በዚ እንዲ ሓሊፈ ንእሽተይ ከለኹ ክብለኪ ግን ኣይክእልን እየ። ስለዚ እዚኣ ኢኻ ንዓይ ከምዚ ንሽ፣ why not? ብገለ ነገር ሲ እዚ ዘይኣቱ ዝብል ሓሳብ ኣምፂእና ማለት እዩ። ሶ ከምዚ ነገራት ኣሎ። That's why ክልተ ተዓንቶይቲ ጌም ምኽልካልቲ ቁኑዕ ኣይኮነን ዝበልኩ እየ። እንታይ ጌም ተፃውቶ ግን ምርጫ እዩ ናይ ሰብ። ሰብ ምቕታል እንድሕር ኮይኑ ምርጫኡ ደም እናፍሰሰ እዚኣ ንዓይ ቁሩብ ቤት ክሓስበላ ዘለዎ ኢላ ትሓስብ ኣብኣ ትጅምር እታ ሕማቕ ነገር ማለት እዩ ኣብ ርእስኻ ትኣቱ ዘላ። ኖ ጌም እንዲ ቨርቹዋል ሪያሊቲ ወላ ሓንቲ ይገብረካን እያ፣ ግን ኣብ ርእስኻ ስለምንታይ ከምኡ ነገር ከተእቱ? ምርጫኻ ሲ ሰብ ምቕታል ከም ፀወታ ክትዘናግዐሉ ጌጋ እዩ። ሰብ ምቕታል ሲ ኣብ ጌም ተቐይሩስ ብምርጫኻስ ከም ፀወታስ መዘናግዒ ጌርካስ ሰብ እናሞተ ትዘናጋዕ ወላ ቨርቹዋል ይኹን it doesn't matter። ኣብ ርእስኻ ፅቡቅ ኣይኮነን። እቲ ንዓኻ ዝህበካ ነገር ብሳይንስ ወላ ፅቡቅ ኣይኮነን። ድሕሪ ተኸቲልናዮ እዚ ሕጂ እውን ባዕሉ ኣብ ካልእ ግፍሕ ዝበለ ነገር ክንኣቱ ኣይደልን፣ ግን ነዚ መደብ ዝከታተሉ ዘለዉ ተዓዘብቲ እትው ኢሎም ክፍትሽዎ ይኽእሉ እዮም። ከምኡ ዓይነት ፀወታታት እዚ ሰብ ምቕታል ዘለዎ ገለ ዘለዎ ዝፃወት ሰብ ኣብ ርእሱ እንታይ ዓይነት ታሽሙ ይፈጥረሉ፣ ፅልዋ ፈጥረሉ ተልኪ ክርእይዎ ይኽእሉ እዮም ማለት እዩ። ሕማቕ ነገር ከም ዝኾነ ከምዚ ንብለና ጎኑ ጎኑ ግን ምዝንጋዕ ምዝንጋዕ እዩ። ካብ ንሳ ተፃዊተ ዝዘናጋዕ ኣነ ዘይከውን ነገር ኣብ ርእሰይ እትየ እታ ናይ ባህሊ እናተፃወትኩ እታ ባህላዊ ፀወታ ኢለ የዘናጋዕ ስለምንታይ? ኣብ ኤክስፖታት ክኾን ከሎ ኩሉ ሰብ ብኣ ዝለዓለ ነጥቢ ዘመዝገበ ኣብ ገበጣ ወይ ኣብ ከምዚ ዘመዝገበስ ቴሌቪዥን ክሽልሞ እዩ፣ ብሽክለታ ክሽልሞ እዩ ተባሂሉ ስለምንታይ ኮምፒቲሽን ዘይግበር? ኣብዚታት ኢና ሕጂ ንሕና እቲ ሓሳብ ኣምፂእናዮ ማለት እዩ። ሶ ኣነ ንሶሻል ሚድያ ብከምዚ ዓይነት ተጠቒምናሉ ኣዝዩ ሃናፂ እዩ፣ ጠቓሚ እዩ፣ ንምዕባለ ኣቀላጣፊ ኣብቲ ዘድልየካ ደረጃ ንክትበፅሕ ዝሕግዘካ ነገር እዩ። ኖ ኣነ ንሶሻል ሚድያ ብሕማቕ ክጥቀመሉ ግን ወላ ፅቡቕ መሲሉ ንሕማቕ ጥቀመሉ ብዙሕ ሰብ ስለዝኾነ ከዓ ኣዕናዊ እዩ። ህይወትካ ኣሕፂሩ መዓልትኻ ኣቐልጢፉ ሞትካ ዘሳልጠልካ መገዲ እዩ። ድሕሪ ንሕማቕ ተጠቒምካሉ ወይ ኣጠቓቕሙ ዘይትፈልጦ ተኾንካ ከዓ እሱ እዩ። ስለዚ ዝኽልከል ነገር ክህሉ ኣለዎ፣ ኣንቂሕካ ትገድፎ ነገር ክህሉ ኣለዎ። ቀፃሊ እናተባባዕካ እንዳዋዕዋዕካ ናብ ኩሉ ሰብ ክበፅሕ ትሕግዞ ነገር ከዓ ክህሉ ኣለዎ። ብሰለስተ መገዲ ትርኢ ኣለኻ ማለት እዩ። ሶ እቲ ፅቡቅ ዝበሃል ትሕዝቶ፣ ገዳሲ ዝበሃል ትሕዝቶ፣ ንሕብረተሰብ ዳሃንፁ ዝበሃል ክመፅእ ከሎ ከምዚ ቀዲምና ዝበልናዮ ኩሉ ሰብ ኣብቲ ናቱ ውልቃዊ ሕሳቡ እናውፀአ የዋዕዋዓዮ፣ የቃልሓዮ። ኣታ ከምዚ ገይሮም ከምዚ ኢሉ ክስቶ ንዓዚኦም ረኣይዋ ንኩሉ ሰብ ይፍለጦ ዝናበልና ነቲ ሓበሬታ ንሕና ንተንትኖ። ድሕሪኡ እተን ዝበልና ስቴፕ እናኸድና ኣብቲ ሕብረተሰብ ሓደ ለውጢ ክፍጠር ከም ዝኽእል ኢለ ይኣምን ኣነ ማለት እዩ። እዚኣ ግን ናይ ሓባር ስጉምቲ ኩሉ ሰብ ከዓ ተዘራሪቡሉ በዚ ኣጋጣሚ እዚ ኣብ ዝተፈላለዩ ኩርናዓት ኖት ኦንሊ ኣብ ካሜራ ተኺልካ ጥራሕ ዘይኮነስ ብዝተፈላለዩ ኣጋጣሚታት ዝረኸቡ መዛኑ፣ መሳርሕቲ፣ ብዝኾነ ይኹን ኣጋጣሚ ዝተኣከቡ ኣባላት ሕብረተሰብና ነዚ ነገር እዚ ይካትዕሉ እሞ ይዕልልሉ። ቀጻሊ እናጎዝጎዝናዮ ክንከይድ ኣለና ንብል። ነቶም ንብሎም ዘለና ኣክቲቭሊ ካብ ሎሚ እስከ ንጀምሮ እቲ ለውጢ። ክስቶ ንዓ ካብ ነቐፌታ ምምጻእ ናእዳ ቀይረልና እስኪ። ክስቶን ክስቶን ጽቡቕ ሰሪሖም ኢልካ ንኣድ እሞ ንሕና ናእዳ ንደሊ ኣለና ኢሎም ይለውጡሎ። የተባብዕዎም ዘለዉ ኖ ኖ ግደፍ ኣኽለካ ነቐፌታ ተምጽእ ሕማቕ ዝገበሩ ባዕሎም ይፈልጡ ነብሶም ሃስዮም ኣለዉ። ወልቅኻ ረኺብካ ተኣሽሙ በሎም ከምዚ በሎም እዚ ገለ ገለ ኣነ ኣርቲስት ንኣብነት ኣብ ሜድያ እሞ ንረኣዮም ድንእድዎም ብዙሓት ሰባት ርእየ ፈጥነ ተሓዝለይ እምበር ጉድለቶም ክዛረቡ ዝጎዩ ሰባት በዝሑ። ከም ሞዴል ስለ ዝሓስብዎም ጸለውቲ እዮም ስለ ዝበሃል። ሰብ እንድዩ ከጉድል ሰብ እንታይ ደይክእል እዋ ንበይኑ ኣነ ኣርቲስት እየ ካብ ሰማይ ዶ ጥብ ኢለ ወሪደ እየ ካብ ሰብ እንድየ ተወሊደ ምስ ሰብ እንድየ ዓብየ ምስ ሰብ እንድየ ዝነብር ክጋገ ንቡር እንድዩ። ሞር ከማን ንዓይ ምስቲ ዘለን ጸቕጢ ኣነ ክጋገ ኣለኒ እምበር ግን ብዛዕባ ጌጋታተይ ምጉላሕ ድዩ ንዓኺ ዝጠቕመኪ ሽዑ ንዓይ ኣሳሲኔት ክትገብርኒ ከም ካራክተር ወይሲ ብዛዕባ ጽቡቕ ነገር እዩ ንዓይ ምጉላሕ? ጽቡቕ ተጉሊሕኪ እኮ ኣነ እውን ንዑ ክዕቅብ ክብል ነብሰይ ክኣስር እየ። ሕማቕ እዩ ተጉሊሕኪ ግን ወፂኡ እንድዩ። ካብ ምንታይ ክሕባእ እሞ? ኮይኑ እዩ ኦረዲ ፈሊጡ ሰብ። ሰዋት እናበለ ክቕፅል እዩ። ተሓቢአ መስተ ሰቲ ተኮይነ ኣነስ ተሓቢኡ መስተ ወልፊ ኣለዎ ተይልክሲ ተፈሊጥኒ ሰብ ወደ ድሕሪ ዳ እንታይ ዶ ክብለኒ? ሳላ ተሓቂ ካብ ሓሊፉ ዶ እንታይ ክብለኒ? ኣብ ፅርግያ ኮይኑ ወላ ደይሰትያ ንምንታይ? ለውጢ እኮ ኣይተምፅእን እያ። ኖ ዋእ ሰዓረስ ተገዲሱ ክስታይ ኣንባቢ እዩ ተልክለይ ግን ቀጻሊ እዎ ጽቡቕ መጽሓፍ ኣንቢበ፣ ዝሓሸ መጽሓፍ ኣንቢበ፣ ደይርከብ መጽሓፍቲ ፈቲሸ ረኺበ፣ ቋንቋ ተማሂረ ዝያዳ ድየ፣ ጉግል ትራንስሌት ተጠቒመ ድየ ተርጒመ ገለ ኣምጺአ ሓደ ነገር ከምጽእ ኣለና ብህዝቢ ዝብል ቃልሲ ፈጥር እሞ ኣብዚ ነገር እዚ ከዓ ኣነ ንህዝቢ ዝጠቅም ከምጽእ እየ። ስለዚ ንስኺ ንዓይ ብኸመይ መገዲ ርእሰይ ናበይ መገዲ ተእንፍትዮ ናይ ከም ጋዜጠኛ ጥራሕ ኣይኮንኩስ ከም ህዝቢ ሓይሊ ኣለካ። ኩሉ ህዝቢ ሓይሊ ኣለዎ ኣብ ልዕሌና። ኣብ ልዕሊ ነፍሲ ወከፍ ስነ ጥበባዊ ኤርትራ ሓይሊ ኣለዎ። ኣብ ልዕሊ ነፍሲ ወከፍና ነቲ ጸጽቡቑ ናትና ተዘጉልሕ ነይሩ ተጉሊሕዎ ቀጻሊ ንዑ ክንዕቀብ ክንብል ንሕና ኸዓ ንባዕልና ተኣሪምና ኣብቲ ደድሊ ነጥቢ መጺና ነቲ ሕብረተሰብ ዝጠቅም ነገር ክንገብር ኢና። ንዓና ግን ጉድለትና እንድሕር ኣምጺኡ ቀጻሊ ዝነቕፈና ሰባት ኣልዮም ኣብቲ ተኣሽሙ ሜድያ ንዕኦም እንድሕር ሳብስክራይብ፣ ላይክ፣ ሼር ብምግባር እቲ ቪው ብምግባር ገለ እንድሕር ድዕብዩሎም ኮይኖም እሞ ብዛዕባኦም እንድሕር ኮይኑ እቲ ዝኸይድ ዘሎ ነጥቢ ግን ኣነ ኦረዲ እቲ ሽግራትካ ተወፂኡ ካብ መን ክትስከፍ ደድሕሪኡ ሓንሳብ ጥራሕ ተሪእኒ ሰብ እሞ ደድሕሪኡ እንታይ ኮይነ ጥራሕ ከይርእየኒ ፈርሖ ርእይኒ እንድዩ። ከምዚ ዕላል ኣላ መስለኒ ካበይ መሰረታ ገለገለ ግን እቲ ወዱሲ ነቲ ሰብኣይ ኣብቲ ናትካ ናይ ኣቡኡስ ገለ ኣብቲ ዓዲ ኣነዋሪ ሞያ እዩ ዝሰርሕ ነይሩ። ምሻርክ ደይልመድ ደይቅበልዎ እቶም ሕብረተሰብ ነውሪ ዝብልዎ ነገር ሞያ ነይርዎ። ኣይ ቲንክ ሽቓቕ ምፅራግ ገለ እያ መስለኒ እታ ሞያ። እወ፣ ከምኡታት ናይ ሽቓቕ ምፅራግ ገለ። ኣይምርዑን እዮም ድሓር ምሳኻ ሰሪሕ ኢልዎ ነቡኡ። እሞ እንታይ ደኣ ክትገብር ኢኻ ኢልዎ። ብጀካ እዚ ዝፍቀደልና ስራሕ የለን ኢልዎ። ኣብቲ ናይ ቀደም ሕብረተሰብ እዮም። ብጀካ እዚ ዝፍቀደልና የለን። እሞ ከምዚ ነገርስ፣ ዋ፣ ወደይ፣ ካብቲ ሓቢእካ እሞ ምሳይ ትውዕልሲ፣ ኣብቲ እንዳ ቤት መንግስቲ ከይድካ ይዕርዮ ከምዚ እናተባህለት እሞ ዕርያ። ሽዑ እቲ ዝመፀ ናትካ፣ ዝመፀካ ክመፀካ እዩ፣ ገለገለ ኢልዎ። ኣብቲ ቤት መንግስቲ ከይዱ ነታ መስመር ምስ ዕረየሎም ብነሓስ ገይሩ፣ ፅቡቅ ገይሩ ገይርዋ፣ ከምዘይትትኮስ ገለ ዝበለፀት ምስ ገበራስ፣ ጓልቲ ንጉስ ብሽቓቕ ተሸጊራ ፀንሐትሲ ነታ ሽቓቕ ስለ ዝፈትሓ ዕርዋስ ምስኡ ተመሪዓ። ዘይሓሰቦስ እታ ዝለዓለት ረኺብዋ። ፖይንት ግን እንታይ እያ መሰለካ እታ ነጥበይ? ንሕናሲ ኩሉ ሻዕ ቀጻሊ ከም ሰባት ነቲ ሕማቕ ዝበሃል ናትና ነገራት ደይኮነ፣ ደሕፍረና ደይኮነ ንርኢ ዘለና፣ ነቲ ዘኹርዓና ነገር ክንጥምት ኣለና። ፍታሕ እዩ። ንስኻ ትገብሮ ነገር ሲ ጽቡቕ ነገራትካ ርኢኻ ትዓቢ ኣለካ፣ ሰብ ካብ ንዑ ክርኢ ኣለዎ። ጉድለታት ኩሉ ኩሉ ኣብቲ ከባቢኻ ዝሕልካ ቀደም እኮ ክነቕፉ ከለዉ ሲ ከም ዝርዳእካ ገይሮም እዮም ዝነቕፉ እምበር ከም ትብህርር ገይሮም ኣይነቕፉን እዮም። እወ፣ ብሓይሊ ጥራሕ ድብል ተኮይኑ እቲ ጎበዝ፣ እወ፣ ኣብ ካልእ ሕግን ገለን ከማን ትባጻሕ በትርን ገለን ከማን ትኣትዎ። ግን ክርዳእካ ድዩ ደሎ ጉድለትካ ወይስ ከፍርሓካ? ክርዳእካ እዩ ደሎ። ምእንቲ ከይትደግሞ። ክርዳእካ፣ እወ። ፍርሒ ተኮይኑ ግን ብኻልእ መልክዑ ክትገብሮ እያ። ምክንያቱ መረዳእታ የብልካን። በዚኣ መንገዲ እዚኣ ክትገብራ እያ። ስለዚ ሶሻል ሚድያ ከከም ዝተጠቐምካሉ እዩ፣ ከከም ድሓዝካዮ እዩ። ኣብዚ ነጥቢ እዚ ህዝብና ብዙሕ ተበግሶታት ክወስድ ኣነ ትፅቢት ኣለኒ። ነቲ ከምዚ ዓይነት ነገራት ከተባብዕ ኣለዎ፣ ነቲ ከምዚ ዓይነት መደባት ዝግበር፣ ኣብቲ ዩቲዩብ እውን ቪው ክረክብ ኣለዎ እዚ ነገር እዚ። ቢኮዝ ንቢዝነስ ኣይኮንኩምን ትሰርሑ ዘለኹም ኤሪትራ ሚድያ ኔትወርክ። ባይ ዘ ወይ በዚ ኣጋጣሚ እዚኣ ከድንቐኩም ደሊ ነዛ ቻነል ንዓኹም ጥራሕ ኣይኮን ንኩሎም ኣብዛ ቻነል እዚኣ ዘለዉ ተዓዘብቲ፣ ነዛ ቻነል ዘካይድዋ ሰባት፣ ምስ ዝመስረትዋ፣ ኩሉ ዝገብሩ ኣብዛ ቻነል እዚኣ ኣነ ዓቢ ኣድናቖት ኣለኒ። ምክንያቱ ዝኾነ ናይ ቢዝነስ ቻነል ኣይኮነትን። ከምኡ ዘይምዃና ከዓ ኣነ that's why ዋላ ብቐዳማይ ምስ ተራኸብናስ ደስ ኢሉኒ ተሓጒሰ ክመፅእ ደልየ ማለት እዩ። ምክንያቱ እቲ ሒዝኩሞ ዘለኹም መንገዲ ነቲ ሕብረተሰብ ዘንቅሕ፣ ድምህር፣ ደዕቢ፣ ድልውጥ እዩ። ነቲ መንእሰይ ከዓ ድሃንፅ እዩ። ፕሊስ እቶም ካልኦት ዩቲዩበርስ እቶም ቲክቶከርስ እውን ነዚ ኣብዚ ትሕዝቶ ዘሎ ናተይ ጥራይ ምሳኺ ዝገበርኒ ዕላል ጥራሕ ኣይኮነን፣ ናይ በዓል ዶክተር ተኸስተ ገለ ብዙሕ መደባት ኣለዎ። ብሕጂ እውን ዝመፅእ ብዙሕ መደባት ሒዝኩም ኣለኹም ርግፀኛ እየ። ነዚ ኩሉ ነገራት እናረአየ ክተባብዑ ኣለዎ። ካብዚኣ እያ ትጅምር። Thank you። ነተን ኣብዚኣ ዘለዋ ነገራት ቆቆሪፆም ኣብ ቲክቶክ፣ ኣብ ዩቲዩብ ፕሮሞት ይግበርዎን ኣብ ኢንስታግራም ይግበርዎ፣ ኣብ ፌስቡክ ይግበርዎ፣ ኩሉ ዘሎ ማሕበራዊ መራኸቢታት የዕብይዎ፣ የተባብዑኹም። እዚኣ እስኺ ትገብርያ ዘለኺ መደብ፣ እዛ እስኺ ተዳልውያ ዘለኺ፣ ምስዞም ብፆት ኮንኪ ተዳልውያ ዘለኺ መደብ እዚኣ እያ ነቲ ህዝቢ ትጠቅም። ካብዚኣ እያ ትጅምር። ምክንያቱ ካብ ንኣቱ ዝጋዕ ሕጂ ሓንቲ ሰዓት ብዛዕባ ውልቃዊ ህይወተይ ከማን ሓቲትክኒ፣ ሓድሽ ሓዳር፣ ሓድሽ ናብራ ከመይ ኣሎ ኢልኪ ኣይኣተኽን ብዙሕ ብዛዕባ ስለ ዘለና ይሆን። ኣሁን ኣይ ክትሓትቲ ዘለኪ ኢኺ እምበር፣ ስለዚ ኣብ ጉዳይ ኣቲኺ ርቱብ ሒዝኩሞ ተዛሪብኩም። እዚ ከዓ ኣገዳሲ ነገር ይገብሮ ነቲ ቻነል ማለት እዩ። ሶ ኣጌን ደጊመ ደጋጊመ ኣዝየ ደመስግነኩም። ብጣዕሚ የቐንየለይ ኤርትራ ሚድያ ኔትወርክ ከምዚ ዓይነት ዕድል ከፊትኩም ሓሳባትና ከነፍስስ ምኽኣልኩም። ካብዚ ዘውፃእናዮ ዝተባሃልናዮ ሓሳባት፣ ገሊኡ ጠቓሚ ኮይኑ ናብ ህዝቢ ክብል ድእረም ሃልዩ እውን ኣሪመዮ ኣነ እውን ከም ሰበይ ኣብቲ ናይ ምዕባይ መገዲ ስለ ዘለኹ ተኣሪመ ክዓቢ ደሊ እየ። ሶ ኮመንት ክከታተል እየ ከም ኩሉ ሰብ። ነታ መደብ ምፍጣርኩም ግን ልዕሊ መጠን ንዓኹም ምስጋና ይግባኣኩም ማለት እዩ። Thank you ሰዓረ ሓወይ፣ ንሕና እውን ክብረት ይሃበልና፣ ካብ ልቢ ኢና ነመስግነካ። ካብ መጀመርታ፣ በዚ ኣጋጣሚ ተኸታተልትና እናሰምዑኒ ነዛ መደብ እዚኣ ክንረኽበካ ካብ ንብል፣ ፍቓደኛ ኮይንካ ምስ ዘለካ ሕፅረት ግዜ ምስቲ ናይ ብዙሕ ስኬጁል ከዓ ቀራቒርካ ቀዳምነት ሂብካ ድኾነ ይኹን ግድን። እዛ መዓልቲ ጥራሕ ፍለይ ኣብታ ንዓኺ ትጥዕመኪ፣ ኣብታ ንዓኹም ትጥዕመኩም ምስ መሳርሕትኺ ስለ ዝበልካኒ በዚ ኣጋጣሚ ኣዝየ እየ ከመስግነካ ዝደሊ። ነዚ ሓሳብካ ብናፃ ከዓ ስለ ዘካፈልካና ደጊምና thank you ክንብለካ። በዚኣ ግን ኣይንገድፈካን ኢና። ካልኣይ ሳልሳይ ግዜ መፂኻ ኣብ ዝተፈላለዩ ኣርእስትታት ምሳና ሓሳብካ ይህን ይህን ክትበሃል ኣለኹ። ንዕድመካ ማለት እዩ። እታ ናይ ተኸታተልቲ ኤርትራ ሚድያ ኔትወርክ ከምኡ ኤርትራ ሚድያ ኔትወርክ ደመስገንካያ ከዓ ተኸታተልትና፣ በቲ ሶም ዝገብሩልና ዘሎ ምትብባዕ ቀፃሊ፣ ነቲ ዘምፀናዮ ምስ ብዙሕ ጉድለታቱ፣ እንዳተባብዑ ኮመንት እንዳሃቡ ክነዕብዮ ዘለና ኣብ ኮመንት እንዳቐመጡ፣ ነዚ መደባት ናብ ኩሉ ክንባፃሕ ብዘይ ናይ ተኸታተልትና ኣበርክቶ ናብ ዝኾነ ክንስጉም ኣይንኽእልና ኩላትና። ብሽም ወኪል ኣባላት ኤርትራ ሚድያ ኔትወርክ ማለት እዩ። ንኩሎም ነዞም መሳርሕትና ገለ ነቲ ድኻምና ሲ ንሶም እውን ብዝተኻእሎም መጠን፣ ቪው እንዳረኣዩ፣ ሼር እንዳገበሩ፣ ኮመንት እውን እንዳተባብዑና ክንገብሮም ዘለና ዘይብልና ብዙሕ ጉድለታትና እንዳተባቢዖም ኣብ ዘብፅሖምና እሞ ሰዓረ ሓወይ፣ ያ። በዚ ኣጋጣሚ እውን ኣባላት ኤርትራ ሚድያ ኔትወርክ ብምሉኣቶም ተኸታተልትና ማለት እዩ። ኣባላት እዮም፣ ተኸታተልቲ ገለ ከማን ኣይብሎን። ናቶም፣ ናትና፣ ኢና። በዚ ኣጋጣሚ ሰዓረ ሓወይ፣ thank you። ኣብ ኔክስት ክንራኸብ ኢና ብኻልእ ኣርእስቲ ማለት እዩ። ክቡራት ተኸታተልትና፣ ከምዚ ክትርእይዎ ዝጸናሕኩም ምስ ስነ ጥበበኛ ሰዓረ ፍጹም ዘካየድናዮ ኣዝዩ ሰሓቢ መሳጢ ዕላል ኣቕሪብና። በዚ ዘቕረብናዮ ድማ ንስኻትኩም ዓጊብኩም ክትኮኑ ተስፋና ሙሉእ እዩ። ከምቲ ልሙድ ትገብርዎ ኣብ ቦታ ኮመንት ንዘለኩም ርእይቶ፣ ሓሳብ፣ ሃናጺ ነቐፌታ እንዳቐመጥኩም ኣብ ኔክስት ኣብ ቀጻሊ እውን ከነዕርዮ ዘለና ነገራት እንዳነገርኩም ከም ወትሩ ምትብባዕኩም ክትገብሩልና፣ እንዳተላበኹ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰናይ ቅዳም።